سلام أبرهان كاروان تركو تهاتل تلفزيون إيريبيان كما يسنيهم كما يكنيهم لو معلتي وانا هنا تهاتها تسن مقبار مسايز الله هم موتر برهات هابتا مريم خساف تسامي مسانا حبيركم مسانحو بخبر عدموكم برهات ناب تلفزيون إيريبيان فعلي حن مسح يغني اللي هاني يعني يغني اللي كلاتكم متعزدي حراي برات مو لو معلتي تفعلي عرسات لنا مبزحتو خاني مس إيتران إيتيوبيا نتخابينا ستحازي መጀመሪያ ግን አብዚ ሶሙን እዚ ብዙህ በሸነ ኢትዮጵያ ተዋሂሉ ዝባሃል ወይ ዝረብ ዘረባሃት አሎ ሐረ ሐደ ጊዜ ማደደህን ፋስ ማሃድ ከኢኮኒ ሰክፈካይ ግን እዚ ዝባሃል ዘሎ ኸአኒ ክንሪኦ አገዳ ስለዝኾነ ነጥብታት አልዒልና ዳህሳስ ክንገብሪና መጀመሪያ ኸልዕሎት ዘሊ አብዚ ወደብ ዝምልከት ማለት እዩ ኣብና ኢትዮጵያ ናይ ልዕላውነት መዓልቲ ዝተገብረ ኣምዚ ኮንፈረንስ ዝመስል ብርሃኑ ጅላ ሬድዋን ሕሰን ኣብ ዝነበርሉ ንወደብ ዝምልከት ዝተዛረብዎ ቃል ነይሩ ማለት እዩ ሕጂ መጀመርያ ብርሃኑ ጅላ እንታይ ዝብል ኣብ ሰዓት እዚ ወደብ ብቁጠባ ምክንያት ንዓነ ኣገዳሲ እዩ ዝተኸፍለ ኸፊልና ወደብ ክህልወና ኣለዎ እዩ ዝብል እሞኒ እስከ ብዛዕባ እዚ ማለት ግድን ዲኻ ክትከፍለሉ ዘለካ ስለምንታይ እዩ ኣብ መብዛሕትኡ ዘረባታት ናይ ኢትዮጵያውያን ወደ ምስ ጎረባብትና ተሳሚዕና ክንረክብ ኣለና ከምዚ ክንሃንፅ ኢና ኣክን ዝብሉ በቃ ዝኸፈልና ክንከፍ ኢና ማለት ኩሉ ግዜ ሓይሊ ክንጥቀም ኢና ዘስምዕ ምስ ናይ ወደብ ዘረባ ይመፅ ሞኒ ንምንታይ እዩ ኢልካ ትሓስብ ፖለቲካዊ ሃልኪ ድዩ ነቲ ህዝቢ ኩሉ ግዜ በቃ ኣብ ምሻለካ ናይ ሃውሃው ኩናት ወይ ከዓ ንበቃ እንታይ ምኮይኑ ስምዓካ መጀመርያ ግን ናይ ብርሃኑ ጅላታ ዘረባካ ስምዓካ ብርሃን እንኳ እያነሳን ያለነ የወደብ ጥያቄ ጉዳይ አለ። ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው። ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ ወደብ ባለቤት መሆን አለባት በሚል ነው። ሕጂ ከምዝሰሚዕካ ኣለካ በረኸት በቃ ዋላ ጫውጫው እንተሃለዎ ዝኸፈልና ኸፊልና ምስ ጎሮ ኣብትና ሓቢርና ክንዓቢ ኢና ክትብል ትኽእል ኢኻ ግን ከምኡ ኣይበሃል ድሞ ስለምንታይ እዩ በረኸት ኣይምን እቲ ናይዚ ሰብኣይ ናይዚ ወታደር ኣዘራርባ እንታይ እዩ ዝብል ዘሎ እቲ ጉዳይ ናይ ወደብ ኣይኮነን ናይ ቁጠባ እዩ ይብል ሞ ሽዑ እቲ ጫውጫው ዝበሃል ዘሎ ንኣብነት ኢትዮጵያውያን ናይ ቁጠባ ሽግሮም እንተደኣ ተፈትሕሎም ሲ ጫውጫው ይብሉን እዮም ጫውጫው ዝብሉ እቶም ወደብና ተወሲድና ወይ እውን ሃገርና ተደፊራ ገለ ዝብሉ ኣብዚ ጉዳይ እዚ ከዓ ወደብ ወደብ ይብሉ ኣሎ እምበር ናይ ኤርትራ ወደብ ማለቶም እዩ ትዘራርባ ዳርጋ ኣነፂሮም እዮም ኣብቲ ዳሓረ ሕጂ ጫውጫው እንተኢልኩምስ ባዕሎም ትፈልጡ ዝብሎም ዘሎ ነቶም ምስኡ ክሰርሑ ዝሓገዩ ክልተ ዓመት ኣብዚ ኩናት ዝነበረ ዝሓለፈ እቲ ናይ ኤርትራ ናይ ወታደራዊ ሓይሊ ወታደር ስለዝኾነ እሱ ማለት እዩ ኣወዳዲሩ ናይ ንዕቀት ዘረባ እዩ ከምኡ እዩ እንታይ ዝበሃል ኣበሃል ኣሎ መሲልካ ገዛኻ ኣትዋኻ ጥራሕካ ርያኻ ሽዑ ይስሕቃኻ ይብሉ ሕጂ ገዞም ማትዩ ጥራዮም ርእዎም እንታይ ኣለዎም እዚኦም ወላ ሓንቲ ዋጋ የብሎምን ዝብሎም ዘሎ ስለዚ በቲ ሓደ ሸንኽ እቲ ጫውጫው ኢሉ ዘላግፀሎም ዘሎ ስለ ውሽጦም ዝረኣዩ እዩ በቲ ካልእ ወገን ግን ናይ ወደብ ናይ ቁጠባ ናይ ገለ ናይ ሓንቲ ሃገር ሽግር ሲ ናይ ካልእ ሃገር መሬት ብምውሳድ ወይ ባሕሪ ብምውሳድ ገለ ኣይፍታሕን በታሱ ዝኸዳ ዘሎ ሎጂክ እንተደ ከይድካ ናቶም ናይ ቁጠባ ሽግር ክፈትሑ መታን ናይ ካልእ ሃገር ወደብ ክንወስድ ኢና ጃስቲፋይድ እንተደ ኮይኑ ዝኩሉ ምስ ግብፂ ዘለዎም ናይ ማይ ሽግር ንሕና ከዓ ናይ ጎረሮና ጉዳይ ክንፈትሕ ናባኹም ክንመፅእ ኢና ተይሎዎ ምሲ ከም ዝቕቡል ገይሩ ሎጂክ ዝሰርሕ ዘሎ ምክንያቱ ኣቢሉ ኣቢሉ ቁጠባ እውን ናብ ጎረሮ እዩ ስለዚ ናይ ማይ ግዳ ካብኡ ዝዓበየ እሹ ግን ኢትዮጵያ ነዚ ክትከላኸል ከላ ናይ ልዕላውነት ናይ ሃገርነት ናይ ሃገራት ኣፍሪካንን ሓድሕደን ናይ ምክብባር ዶባተን ዘለዎን ስምምዕ ኣመልኪታ እያ ትከራኸር እጂ እቲሶም ዝከራኸርሉ መከራኸሪ ነጥብታት ንኩለን ሃገራት ይጠቅም እዩ ኣብዚ ሕጂ እዋን ከዓ ወላ እኳ ኤርትራ ኣብ ትሕቲ ህግደፍ ተሃሉ እምበር እቲ ሃገርነት ናይ ኤርትራ እንተደኣ ኣብ ሕቶ ዘይወደቕ ኮይኑ ብምሉእነታ እዩ ዝኸውን
ስለዚህ እኛ ምስግደፍ ዘለና ሐሳባት ናይ ጭቆና ናይ ዲክታተርነት ናይ ምልኪ ናይ ሰብአዊ መሰል ምርጋጽቲ ብዘይ ሕጊ ብዘይ ግዛት ሕጊ ሀገር መምሕዳር ዝብል ኢሹታት ኩሉ አቦቱ እዩ ትወደብ ዝበሃል ናይ ኤርትራ ብፍላይ ሓሰብ እንተዳኺርካ ብጂኦግራፊ ወገና ኸስ ካብቲ ንኤርትራ ትጠቕሞ ብወደብነታ ኣገልግሎት እንዳሃበት ንሃገራት ኣፍሪካ ኹን ሃገራት ካልኦት ሃገር ብፍላይ ድማ ኢትዮጵያ ፕሮክሲሚቲ ናብኡ ስለዝቀረበ ኣገልግሎት እንዳሃበት እንተተጠቀመትሉ ብስምምዕ እቲ ዝበለፀ ሶሉሽን እዩ ካብኡ ሓሊፍካ ድሌት ናይ ሰብ ድሌት ናይ ሃገር ረጊፅካ ከምዚ ዝኸፈለ ክንከፍል ኢና ገለ ዝበሃል ግን ሓደ ማለት ኢትዮጵያ ብህዝቢ ብዝሒ ብወታደራዊ ሓይሊ ብገለ ምስቲ ህግደፍ ዘለዋ ሚዛን ርኢና ዝኾነ ነገር ክንብል ንኽእል ኢና ግን እቲ ዝገብርዎ ወታደራዊ ፍታሕ ነባሪ ክኸውን ኣይክእልኒ እዩ ዲፕሎማስያዊ ተቐባልነት ክህልዎ ይክእልኒ እዩ ብዓለም እውን ተቐባልነት ክህልዎ ይክእልኒ እዩ ስለዚ እቲ ክኸውን ዘለዎ ተኽእሎ ኣብ ናይ ሓፂር ግዜ ፕሮባብሊ ብናይ ሓይሊ ሚዛናት ክውሰን ንኽእል እዩ ኣብ ነዊሕ ግን ዘናብራ ኣይኮነን ስለዚ ኣብ ልቦ ክምለስ ኢና ማሲ እቲ ኤርትራዊ ዝበሃል ኣተሓሳስባ ከምዚ እዩ ዝሓስቦ ግን ነዚ ኩሉ ናብ ኤርትራ ናይ መሬታ ናይ ሉኣላውነታ ኣብ ሕቶ ከም ትወድቕ ዝገበረ ግን እቲ ውሽጢ ኤርትራ ዘሎ ስርዓት እዩ እዚ ሕቶ እዚ ኣብ 9ሰዓታት ኣይተላዕለን ኣብ 2000 ኣይተላዕለን ድሕሪ ግጭት ናይ ኤርትራን ኢትዮጵያን እውን ኣይተላዕለን እዚ ኣብ ኢትዮጵያ ዘሎ ስርዓት ሓድሽ ኣይዶኖ ንሃልኪ ይኹን ንገለ ይኹን ኢሉ ዝጀመሮ ሚዛኖም ምስ ረአ ዩነዋ ክኸውን እውን ንኽእል ኢሉ ዝቕፅሎ ዘሎ መንገዲ እዩ ሕጂ ኣይከውን እዩ ክንብል ኣይንኽእልኒ ኢና ኣብ ናይ ሓፂር እዋን ናይ ሓይሊ ሚዛን እዩ ወሳንነት ዘለዎ ንነዊሕ ከቐፅል ዝኽእል ፍታሕ ንኢትዮጵያ ይኹን ንኤርትራ ወይ ንካልእ ግን ከምፅእ ኣይክእልኒ እዩ ነቲ ዞባ እውን ናብ ዝያዳ ዕግርግር ዘእቱ ኣካይዳ እዩ ስለዚ ከም ወታደር ፖለቲካዊ ሚዛናት ገይሩ ክዛረብ ይፅበዮን እየ በቲ ዝረኣዮ ግን ነቶም ናይ ኤርትራ ወታደራት ኣዘዝቲ ነቶም ናይ ህግደፍ ወታደራት ከም ዝነዓቆም እዩ ዘርእካ መልሲ ዘይምሃቦም ከዓ ነቲ ንዕቀት እውን ከም ተቐበሉ ወይ ዘርእካ ራይ ብርሃት ከምዚ ዝበልካ እምዚኣ ተታሒዛ ትኸይድ እውን ናይ ሬድዋን ሕሴን ኣላ ሕጂ እቲ ናይ ወደብ ጉዳይ ናይ ባሕሪ ኣፍ ደገ ጉዳይ ኣብ ግዜ ሂወደብ እውን ብዙሕ ኣሰሓቢ ኣብ ሓደ ሕዶም እውን ህወሓት እውን ካብቲ ዝመቐረ ሓደ ነጥብ እውን ነይሩ እዩ ማለት እዩ ገሊኦም ንዓሰብ ንምለሳስ ጋብ ኤርትራ ንኸይድ ዝብሉ ነሮም ገሊኦም ከዓ ንእሶ ልዕላዊት ሃገር እያ ተባሂሉ ናይ ህወሓት ፖሊሲ ኣብዚ ንፁር እዩ ነይሩ ማለት እዩ ሕጂ እዚ ዝያዳ ሃይለስላሴ ገዛ እዩ ነይሩ ዝያዳ ግን ሕጂ ኣብ ናይ ኣብዪ ዘመን እዩ ዝመፅ ዘሎ ነዚ ትብሎ ዝፀናሕካ እውን ብዝያዳ ተኣሽሙ ዝገብር ሪኢንፎርስ ዝገብር ኣምባሳደር ሬድዋን ሑሴን እንታይ ዝብል ክንሰሙ ዓይነት ቪድዮ ናይ ኣፍ ደገ ባሕርሲ ክህልወና ግብኦ ነይሩ ተቐንዲት ክህልወና ዝግብኦ ግዜ ምነሊክ እዩ ነይሩ ብድሕሪኡ ካልኣይ ግዜ ኣብ ግዜ ሃይለስላሴ ኣብ ግዜ ሂወደ ከዓ መበል ብዝወሓደ ክህልወና ክእል ነይሩ ሕጂ ከዓ ኣብከምኡ ኣቦም ኣይኮን ሕጂ ግን ግድን ዝዓይነት እዩ ዝዛረብ ሕጂ እቲ ሲኮንስ እንድሕር ኣምፂኻዮ ሃይለስላሴ ምነሊክ ሃይለስላሴ ሂወደግ እንድሕር ኢልካ ብዛዕባ ኤርትራ ኢካ ትዛረብ ዘለካ ማለት እዩ ንፁር እዩ እቲ ኣፍ ደገ ባሕር ዝበሃል ሓደሓደ ግዜ ኣፍ ደገ ባሕር ግድን ኤርትራ ማለት ኣይኮነን ካልኦት እውን ይበሃል እዩ እዚኦም ሲኮንስ ወይ ከዓ ዝነበሩ ናይ ኢትዮጵያ ሓይልታት ክትጠቅስ ከለካ ግን ብዛዕባ ኤርትራ ኢካ ትዛረብ ዘለካ ሞኒ ስለዚ እቲ ሓደ ክብሎ ፀኒሐ ወደብ ይኽብል ፀኒሑ እዚ ወደብ ካብ ኣፍ ደገ ባሕሪ ዝተፈለየ ነገር እዩ ወደብ ማለት ኣፍ ደገ ባሕሪ ዋላ ከይ ኣለወካ ትቆመሉ ነገር እዩ ኣፍ ደገ ባሕሪ ማለት ግን ዋንነት እዩ በቃ ናትካ እዩ ስለዚ ሕጂ ሬድዋን ዝብል ዘሎ ከዓ ካብ ወደብ ሓሊፉስ ናብ ኣፍ ደገ ባሕሪ እዩ ዝብል ዘሎ ሞ ብዛዕባ እዚ ግን እታ ቪድዮ ክንሰብዓ መጀመርያ ኣማራጭ ማግኘት ብቻ ኣደለም ወደብ ከሆነ ፖርት ሱዳንም ላሙም ባይድዋም በርበራም በሙሉ መጠቀም እንችላለን እነሱ ለማድረግም ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን ይቅር ቦታ ላይ መከላከል የምንችልበት ኢንቨስት ማድረግ የምንችልበት ያስፈልገናል የሚል ነው በዚህ ረገድ የሁሉም ኢትዮጵያዊ የጋራ ኃላፊነት ይሆናል መቼ እናድርገው
ትክክለኛው መቼ ግዜ ነው ነበር ከተባለ የምድልክ ግዜ ነው በምድልክ ግዜ ለናሳካዋል ቻለ ካድዋ በላይ መሻገር ያድዋን ድልም ያስበላ ስለነበረ አንዳንድ ሰዎች እንደሱ ስለሚወቅሱ ነው ታሪኩ ግን ነገራን እሱ ነው ያድዋ ድልን ያሳኩ ምድልክ በዛ ወግራቸው በደምረብን መሻገር ሞክረው ቢሆን ኖሮ ያድዋን ድልም ያስበሉ ነበር አሁን ያላት ኢትዮጵያንም በዚህ መልክ ላናገኛት ምንችልበት እድል ይኖር ነበር ግን ትክክለኛው ግዜ ያኔ ነው ቢሆን ኖሮ ከውጭ መጣውን ጥላት መከተን እስከ ወዳኛው ከዋባሻ ሀገር መውሰድ ተገቢ ነበር ሁለተኛው ያ ኃይለ ሥላሴ ነው ደርግ እንኳን ትንፋሽ የነበረው አይመስለኝም ሶስተኛው ያ ኢህአዴግ ነው አራተኛው ትክክለኛ ግዜ አሁን ነው መቼ ነው ትክክል ግዜ የሚሆነው ከተባለ ትላንትና ነው ትክክለኛው ግዜ ሁለተኛው ትክክል መቼ ነው ከተባለ አሁን ነው አራይ ስለዚህ ሎሚ ዋና ሂጂ አይዝብል ደለ ማኒ አጽል በራት እቲ አብዝ ተረጋጋም አብነው ወይ ሀብዝናይ ፖለቲካ ንጥፈታት ገለ ምስጸናህና ሓንቲ ነገር ዝተማሃርና ያንድሕራላ ቅድሚ ኣኼባ ምእታውካ እቲኦም ካልኦት መዛቲ ትኻወይ ገለ እንታይ ክብሉኦም ኢልካ ትሓስብ ሞ ከምዝተኢሎም ከምዝኽሊብና ከምዝተኢሎም እቲ ዘረባኻሲ ጥርንፍ ተብሎ ማለት እዩ ሕጂ እንታይ የተረድየ መሲልካ እዚ ጀነራልን እዚ ኣምባሳደርን ከይተዘራረቡ እዮም ናብዚ ኣኼባ መፅኦም ምክንያቱ እቲ ጀነራል ድብል ዘሎ ናይ ቁጠባ ሕቶ እዩ ይብል ኣሎ ናይ ወደብ ጉዳይ እዚ ዝብል ዘሎ ከዓ ናይ ቁጠባ እተኮይኑ ላሙ ኣለና ፖርት ሱዳን ኣለና ባይዶ ኣለና ገለ ኣለና ስለዚ ናይ ኮም ይኮን ሕጂ ዋላ እቲ ፔጆም ከይተናበቡ እዮም በቢ ዝወዓልዎ ናብዚ ዳራሽ መፅኦም ሕጂ ሲሪየስ ኣይኮኑን ማለት እዩ እንድሕርከም ኮይኖም ሲሪየስ ኣይኮኑን ክብለካ ትድሌት ክህልዎም ይኽእል እንድዩ ግን ፅእ ኢልካ ንሜድያ ዝዛረብዎ ዘሎ ነገራት እምበር ከምዚ መደብ ኣውፂኦም ዝንቀሳቀስሉ ማለት ነቲ ወታደራዊ መደብ ክህልዎም ይኽእል እዩ ግን ዝብለካ እንታይ ክገብሩ ላይክ ወደብ ሒዞም ስንታይ እዮም ኮሆረንስ የብሉን ኮሆረንስ የብሉን ኮሆረንስ የብሉን ኣይኮነን ኮሆረንስ የብሉን ኣይጋጠምን እቲ ዘረባታት ሕጂ እንታይ ዝብል ዘሎ እዚ ግን ኣብ ግዜ ምኒልክ እቲ ትኽክለኛ ግዜ ዝነበረ እዩ ግን ኣይኮነን ብድሕሪዩ ናይ ሃይለ ስላሴ መፅኡ ናይ ደርጊ ከመይ ኢሉ ከምዝነጠረን እንታይ ምሻለካ ሃይለ ስላሴስ ሓዊስዋይ ንኤርትራ ኖ እቲ ወደብ እንድሕር ኮይኑ ኣምፂኢሎም ነይሩ እዩ እንድሕር እሱ ኮይኑ እቲ ኢሹ ግን እቲ ወደብ ብዘይቲ በዓል ወደብ እንተደኣ ረኺብካዮ ኣብ ሽግር ኢካ ትነብር ሕጂ እውን እኮ እቲ ወታደራዊ ሚዛን ናይ ኤርትራን ናይ ኢትዮጵያን ብናይ ህግደፍ ሓይሊ ዘሎ ህግደፍ ከሰልፎ ዝኽእል ሓይሊ ወላ ተተኳሲ ገለ መዚንካ ምስቲ ኤርትራ ዘሎ ምስ ኢትዮጵያ ዘሎ እንድሕራ ማዛዚንካ ኮ እቲ ናይ ደንካልያ ቦታ ናይ ኤርትራ ኣብ ሓደጋ እዩ እንድሕር ዝኾነ ኩናት ጀሚሮም ሲ ክሕዝሉ ዝኽእል ኣጋጣሚ ክመፅእ ይኽእል እዩ ግን ሒዞም ክጥቀምሉ ክእሉ ድዮም እዩ ዘለካ ምክንያቱ ነዚ ኩሉ ዲስራፕት ክትገብር ሓንቲ ፈጣን ጃልባ እያ ተድልየካ ክጥቀምሉ ይክእሉን እዮም ሓንቲ ፈጣን ጃልባ ንኢንሹራንስ ትውስኮ ነቲ ወደብ ከምዘይሰርሕሉ ትገብሮም ኮፍ ተቢሎም ሰራዊት ከዓ ናይ ሚሊታሪ ፊሎዞፍ እንታይ ዝብል ሓደ ወታደር ኣብ ሓደ ቦታ ኮፍ ኢሉ ለትሰይ ሕክምና ሕሉ ሆስፒታል ሕሉ ቆልዑት ትምህርቲ ክኸዱ ሕሉ ገለ እንድሕር ኮይኑ ዝኾነ ነገር ሰርሓሎ ማለት እዩ ኣብ ሓደ ቦታ ኮፍ ኢሉ ንነብሱ ቃሊዑ ንነብሱ እንድሕር ሕሉ ኮይኑ ግን ሪዳንዳንት ክሰራይ ሕጂ ኣብኡ እንድሕር ኮፍ ኢሎም ኣብ ዘይፈልጥዎ ቦታ ኣብ ዝፀምኡሉ ቦታ ኣብ ዘይክጥቅዕሉ ዝኽእሉ ኮፍ ቦታ ኮፍ ኢሎም ንነብሶም ጥራሕ ዝሕሉ ንሃገሮም ወላሓንቲ ዘይጠቕምዋ እንድሕር ኮይኖም ሪዳንዳንት እዮም ስለዚ እዚ ናይ ቁጠባ ጥቕሚ ኣየምፃኣሎም እዩ እቲ ናይ ወታደራዊ ሚዛንካ ተለዋዋጣ እዩ ሎሚ ሓደ ነገር ኣሎ ፅባሕ ካል ነገር ኣሎ ስለዚ ብወታደራዊ ሸነኽ ፍታሕ ከተምፅእ ኣይትኽእልኒ ኢኻ እቲ ክመፅእ ዝኽእል ፍታሕ ብዲፕሎማሲ ብዝርርብ ብስምምዕ እዩ ብወገን ህግደፍ ጥራሕ ከም ዝግበሩለይ እምበር ክሸጠልኩም እየ ኢሉ ኢማራት ኳኣትዮሞ ነይሮም ወደብ ናይ ዓሰብ ወታደራዊ ቤዝ ገይሮም ንካልእ ሃገር ድብድቡሉ ነይሮም ቆልዑ እንዳማቶም የጥፍእሉ ነይሮም ውፁ ምስተባሃሉ ከዓ ወፂኦም ክፀንዕ ኣይክእልኒ ሕጂ እዚ ዝብል ዘሎ ከዓ እታ ናይ ሕጂ እታ ግዜ ሕጂ እያ ምስ በለ ኦኬ ሕጂ ኮይና እንታይ ከዓ ትገብር ደሊካ ምስ በልካ ናይቲ ሓደ ዘረባ ኢካ ተምፃ ክንዝኸፈልና ከፊልና እዩ ዝብሎ ክንዘራረብ ኢና ክነልሙዖ ኢና ሕጂ ዝብል ዘሎ ኢንቨስት እንታይ ኢሉ ክንከላኸለሉ ንኽእልን ኢንቨስት ክንገብረሉ ንኽእልን እዩ
እጂ ኢንቨስት ማለት አብዚ ናይ ሶማሊ ላንድ ኣብታ በርበራ ዲሕቅ ኣብ በርበራ ኢትዮጵያ ኢንቨስት ጌራ ነይራ እኮ 20% ዝኸውን ናይቲ ወደብ እታ ሶማሊ ላንድ ዘላቶ 20% ንኢትዮጵያ ዝተረፈ ከዓ ሶማሊ ላንድን ኢማራትን ኮይነን ኢንቨስት ገብሮ ጀሚሮም ግን ክቕፅልሉ ስለዘይከኣሉት ናቶም ሸር ተመንጢሎም ቢሎሞም ሕጂ ኢንቨስት ምግባር ማለት ቀዳማይ ነገር ናትካ ክኸውን የብሉን ኣብ ዓሰብ ኢንቨስት እንዳሕር ገይሮም ሲ ኤርትራዊ ሕጎስ ኣገልግሎት እንዳሃበ ሰርቪስ እንዳሃበ ክኸደሉ ዝኽእል ትካል እዩ ግን ውፁ ካብዚ ንሕና ኢና ተይልካ እታ መጀመርያ ናይ ቀይ ባሕሪ ገለ ኢሉ ክዛረብ ከሎ ዘምፃ ሎጂክ ያዝያ ከቢርና ኢሎም ሲ ናቶም ወደብ ደልዮም ዋ ደይናትኩም ወደብ ኣብዚ እውን ከምደይ ትኸፍሉ ኮ ርግፃ ጅቡቲ ከቢርና ሲ ናብ ዓሰብ ቀርና ተኢሉ ሕሱር ፕራይስ ተሂብናኩም እዩ ከምትመፁ እምበር ናትኩም ክትወስዶ ተመፂኹም ወራር እዩ ስለዚ እታ መጀመርያ ዝበልኳ እዚኣ ሎጂክ እዚኣስ በቲ ናይ ፈለግ ኒል ብናይ እዚ ሪናይሳንስ ዝብሎ ዲጋ ዝሰርሖ ዘለዉ ብከምኡ ዘይርእዎ ኢጅፕት መፅያ ጠጠቅ ክተብሎም እንድሕር ትኽእል ኮይና እንድሕር ዚ ክገብሩ ክእሉ ኮይኖም ኢጅፕት ኣሞ ትገብር ትኽእል እያ ስለዚ ንሕና ነዚ ነገር እዚ ስለምንታይ እዩ ብወታደራውነት ክፍታሕ ዝድለ ዘሎ ናይ ቁጠባዊ ጥቕሚ ንኢትዮጵያ ዓብ ጥቕሚ እዩ ሓፂር መንገዲ ናብቲ ማእኸል ከተማ ሓፂር መንገዲ ናብቲ ድራይ ፖርትስ ዝብልዎ ናብቲ ማእኸል ሃገሮም ዝሓፀረ መንገዲ ስለ ዝኾነ ዓብ ጥቕሚ እዩ ንኤርትራ ከዓ ሰርቪስ እንዳሃበት ትጥቀመሉ ወደባይ ኣብ ትሕቲ ህግ ደፍ ክኸውን ኣይክእልኒ ግን ናይ ሎንግ ተርሚ እንድሕር ንዛረብ ኣለና እዚ እዩ ትፍታሕ ካብኡ ሓሊፍካ ግን ነቲኣ ሃገርነት ናይ ኤርትራ እንትሕር ትፋታተን ኣለካ ይኸውንዲ ከውኒ ኣብዋእቲካ ምዝራቡን ኣድላይ ኣይኮነን ከም ቅቡል ግን ቅቡል ኣይኮነን እቲ ኢንተግሪቲ ናይተን ሃገራት እውን ኣብ ክፀንዕ ኣለዎ ሕጂ ከምዚ ክንብል ከለና ንህግደፍ ንከላኸለሉ ወይ ገለገለ ማለት ኣይኮነን ህግደፍ ጨቋን እዩ ክሰዓር ዘለዎ ሓይሊ እዩ ግን እቲ ኣብዚ ሕጂ እዋን ኣብ ግዜ ህግደፍ ዝመፅእ ለውጥታት ነቲ ሃገር ንነባርነታ ከምኡ ኢሉ ዘንብራ ክኸውን ክኽእል ኣለዎ እቲ ናይ ቁጠባ ጥቕሚ ከዓ ኣብ ዝኸዶ ይብሉን ግን ነቲ ህዝቢ ነቲ ኢትዮጵያዊ ኹን ኤርትራዊ ካብ ኩናት ክድሕን ክኽእል ኣለዎ እዚኦም ግን በቲ ዝሪኦ ዘለኹ ኣዝዩ ዘሰክፍ መንገዲ እዩ ሓንቲ ክውስኻ ዝደሊ እዚ ኣምባሳደር መጨረሻ ተዛረበ ድሕሪ ናይ 2018 ስምምዕ ናብ ኤርትራ ኣምባሳደር ተመዲቡ ነበረ እዩ በቲ ዝነበሮ ቦታ ኣብ ግዜ ህወደግ እቲ ዲክታተር ናይ ኤርትራ ስለዝፀልኦ ኣይቅበሎን እየ ወረቐትካ ኢሉ ላል ዘበሎ እዩ ሶ መወዳእታ እንታይ ስምምዕ ገይሩ ክቕበሎ እየ ግን ንፅባሕታ ክኸይድ ተኮይኑ ዓዱ እዩ ተባሂሉ ሶ ምስ ተቐበሎ ወረቐቱ ኣብ ወርሕብ ዘይመልእ እዩ ንዓዱ ሰዲድዎ ሕጂ ካብቲ ቅድሚ ሕጂ ዝብሎ ዝነበረ ኣንፃር እዩ ዝዛረብ ዘሎ ኣብ 2010 ይመስለኒ እቲ ናይ ብናህና ማለት እዩ ኣብ 2010 እቲ ናይ ኢትዮጵያ ናይ ህወደግ ምርጫ ክግበር እንከሎ እዚ ኣምባሳደርን ኣርከበ ዕቁባይን ኮይኖም ንህወደግ ወኪሎም ክከራኸሩ ከለዉ ብዛዕባ ወደብ ዝሃብዎ መግለፂ እንዳሕሪኢካ ኤርትራ ናፃ ሃገር እያ ወደብ ከዓ ናታ እዩ ኣርከበይ ሞርት ዝዛረብ ነይሩ እታ ቪድዮ እውን ትህሉ ትኾነ ኤርትራ ናፃ ሃገር እያ ወደባ ከዓ ናታ እዩ ብስምምዕ ጥራሕ እምበር ብካልእ መንገዲ ክመፅእ ኣይግባአን እዩ ዝብል ኣዘራርባ ነይሩ እዚ ከዓ ጎኑ ኮይኑ የጣቅዕ ይሰምዕ ይድግፍ ነይሩ ሕጂቲ ናይ ሓሳባት ለውጢ ፐርሰናል እውን ክኸውን ክእል እዩ ብዛዕባ እዚ ሰብኣይ ከምኡ ክብል ዝኽእል ያ ትኽክል ኣለካ ሬድዋን ንርሕሴን ብዙሕ ታሪክ ዘለዎ ሰብ እዩ ግን ማለት ኣፖርቹኒስ እዮም እዞም ሰባት እዚኣቶም ምስ ግዜ እጅካ ኣብሎ ንኣብ መሲሊ ኸይድ ፅባሕ ንጎ ጌታቸው ተመፂካ ንጌታቸው ይመስል ማለት እዩ እቲ ከምዚ ዝነገሰ ንጉስና ዓይነት እዮም ዝኸዱ በዓል ሬድዋን ሎም መዓልቲ ምዚ ተታሒዙ ማለት እዩ እዚ ንሪኦ ዘለና ኩሉ ንሃል ክኸውን ይኽእል ዋላ እውን ድሌታቶም ክኸውን ይኽእል ግን ንግጭት ዝዕድም እዩ ማለት እዩ ሕጂ ሎም መዓልቲ ኣብ ኢቶ ፎርም ዝተዘርግሐ ሓበሬታ ነይሩ ማለት እዩ ብልክዕ መረጋገፂ ወይ ናይ ቃል ተኣሽሙ የብልናን ግን እንታይ ዝብል ኣብይ ኣሕመድ ንኤርትራ ኣብ ውሽጢ ሓደ ወርሒሲ ቃዛ ክንቂራ ኢና ኢሉ ተዛሪቡ ዝብል ፀብፃብ ገይሮም ኣለው ነዚ ብህሎ እዚ ብከመይ ኢካ ትሪኦ
ማለት ከምዚ አይነት ኢንቴንሽን ናይ ሓደ መራሒ ንሓንቲ ጎረቤት ብኸመይ ክትጎልፆ ትኽእል ከምኡ ምባል ኸኒ ንህግደፍ ከዘርብሕ ዶ ኮይኑ ስማዓካ ለሰይ ከምዚኦም ዓይነት ዘረባታት ዋላ ተግባራውያን ዘይክኾኑ ክእሉ እዮም ግን እቲ ስርዓት ኩሉ ግዜ ንሕና ናይ ደገ ስግኣት ኣለና ሕጂ ከ ኣብ ከምዚ ይገብር ኣሎ ብምባል ከምዚኦም ዝኣመሰሉ እ ህግረፍ ዝያዳ ናብ ረብሑ ክጥቀመሎም ዶኮይኑ ስማዓካ ናብ ረብሑ ሃግረፍ ዝውዕሎ መስለካ ህግደፍ ኣብ ዝኾነ ኣጋጣሚ ናብ ረብሑ ክይቕይሮ ዝደሊ ኤኒቲንግ ግን ክዝክሮ ዘለዎ ቅድሚ ሕጂ እውን ባዕሎም ህግደፍ ዝተዛርብዎ ማለት እዩ ነዚ ቀዳማይ ሚኒስተር ናይ ኢትዮጵያ ኣድሒናዮ ኢና ዝብላ ኣሎ ምሰዳሓኖም ክበልዖም ደሊ ማለት እዩ ሕጂ ከመይ ገይሮም እዮም ነዚኣ ናብ ረብሖም ክቕይርዋ እንታይ ክትገብሩ ተድሕንዎ እዚ ኩናት ኣይናትኩምኒ ዶ ይተባሃልና ትግራይ ኣብ መንጎ እቲ ፌደራል መንግስቲ ናብ ኤርትራ ክጥምት ፖሲቢሊቲ ዘለዎን ኣብ መንጎናን ባፈር ዶ ይኮነት ነራ ስለምንታይ ነዚ ባፈር እዚ ኣድፊርኩሞ ዝብል ሓታትን ድሕራሉ ክምልስዎ እውን ኣይክእሉን እዮም ግን ድማ ነቲ ዝመፅእ ኣጋጣሚ ኣይ ከምኡ ኢሎም ኣይፍትንሉ እዮም ከዓ ክንብል ኣይንኽእልና ሓደ ነገር ካብዚ ዘራርባ ናይ ብሓቂ ኢልዎ ተኮይኑ ማለት እዩ ኣነ ኢትዮ ፎረም ብዙሕ ግዜ ከምዚ ጌጋ ኢንፎርሜሽን ከቐብሉ ገለ ርእዮም ኣይፈልጥነ ግን እቲ ኢንሳይደር ኢንፎርሜሽን ኣለዎም ዝብል ገምጋም እዩ ዘለኒ ዛትዋይ ንደግሞ ዘለና ግን ድማ መረጋገፂ ከዓ የብልናን ግን ኣስሚንግ ኢልዎ ተኮይኑ ምስቲ ቅድሚ ሕጂ ንመቐለ እውን በሻሻ ጌርናያ ኢና ዝበሎ ንኤርትራ ቃዛ ክንገብራ ኢና ኢልካ ከምዚ ዓይነት ኣዘራርባ ኣዝዩ ዘሕዝን እዩ ብፍላይ ድማ ኣይኖ ቅድሚ ክልተ ዓመት ከምዚ ሕጂ ብዓዲ ዳዕሮ ዝበሃል ብነፈርቲ ደብዲቦም ሕማቅ ክስታይ ዝገበሩሉ ናይ ኤርትራ ሰራዊት እውን ተሳቲፉ እዩ ዝበሃል ፀብፃብ መፂና ነይሩ ሽዑ ምስቲ ክግበር ዝፀንሐ ዝኸይድ ኣረኣየ ሕጂ ቃዛ እንታይ እዩ ኮይኑ ቃዛ ክንገብራ ኢና ከም ቃዛ ክንቀይራ ኢና ክብል ከሎስ ኣብ ቃዛ እንታይ ይጋጢሙ ምስ በልካ እቲ ናይ ሲቪላውያን መጉዳእቲ እቲ ህንፃታት ምፍራስ ከተማ ምፍራስ ገለመለ ገዲፍካ እቲ ሓንቲ መልእኽቲ ናይ ትዘራርባ እንታይ እዩ እቶም ደቂ ቃዛ ንቃዛ ክከላኸሉላ ኣይከኣሉን እዩ ትዘረባ ስለዚ ወላ ሓንቲ ክትገብሩ ይትኽእሉን ኢኹም እዩ ዝብሎም ዘሎ ክትከላኸሉላ ኣይትኽእሉን ኢኹም ዓቕሚ ይብልኩምን እዩ ዝብሎም ዘሎ ክምልሱ እውን ኣይክእሉን እዮም ምክንያቱ ህግደፍ እውን ካብ ናይ ኢትዮ ፎረም ዝዓበየ ናይ ስለያ ኔትወርክ እዩ ዘሎ ንድሕሪ ኢልዎ ሰሚዖም ኣለዉ ክምልሱ ዘይምክኣሎም እቲ ዘገርም እቲ ካልኣይ ሳይድ ከዓ እንታይ እዩ ቃዛ ክንገብራ ኢና ማለት ህንፃታት ክፈርስ እዩ ቆልዑት ኣብ ሓደጋ ክወድቀ እዮም ገለ ማለት እውን ክኸውን ይኽእል እዩ ሕጂ ንሕና ከም ደለይቲ ፍትሒ እቲ ንቃለሰሉ ዘለና ህዝቢ እንድሕር ሓደጋ ዝወድቆ ኮይኑ ሲ እንታይ ዳኣሞት ቃልሲ ማስ ዘይንፍደስ ንዑ ነጣቃ እንድሕር ኮይና እንታይ ዋጋ ኣለዎ ትቃልሲ ሕጂ ኣቢልና ኣቢልና መንዳቅ ከይፈርስ ወይ ህንፃ ከይብል ገለ ይኮነን ናብቲ ሰብ ኢና ኣብ ቃዛ ቆልዑት ዘጋጠሞም ርኢናዮም ኢና ስለዚ ሓደ ሰብ ንዑ ኣብነት ገይሩ ክዛርብ ከሎ ሓደ ሜይ ቢ ኢማቹሪቲ እውን ክኸውን ይኽእል እዩ እቲ ካልኣይ ከዓ እቲ ዘረባ ይወፂ ወይ ኣይወፅን እዩ ዝብል ገምጋም ፈፂሙ ክግምቶ ይከኣለን ማለት እዩ ግን ንሕና ከም ኤርትራውያን ኮይንካ ክንሪኦ ከለካ ከምዚ ዓይነት ዘረባ ክፅወር እውን የብሉን ምክንያቱ ኣቢልና ኣቢልና ነቲ ህዝቢ ዘዕበየና ነቲ ቀፃልነት ናይቲ ወለዶና ኢና ንቃለስ ድምፅና ነስምዕ ዘለና ስለዚ ብዛዕባ እዚ እውን ድምፂ ክነስምዕ ጉዱዳት ኢና እቲ ንቃለሰሉ ዘለና ህዝብስ ከምዚ ኢሉ ቆልዑትካ ክደሚዮም ገለ እንዳሕር ተባሂሉ ልክዕቲ ናይ ትግራይ ማለት እዩ ሱቅ ክንብል ትኽክል ኣይኮነን መይቢ ኣይበልናን ወይ ኣይኮነን ኢሉ ርእቶ ዝህብ ሳይድ ካብ ናቶም ክመፅእ ክንፅበየ ኢና እቲ ካልእ እንታይ እዩ ዝኾነ ሓይሊ ዝሓዘ ሰብ ሕጂ ከምዚኣ እቲ ጀነራል ዝበልኩካ እቲ ወታደራዊ ሚዛን ናይ ኤርትራ ናይ ኢትዮጵያን ርኦም ዩነዋት ነዚ ክንገብር ንኽእል ኢና ፖሲቢሊቲ ኣለና ገለገለ ኢሉ ብከምኡ ዝፍክር ክህሉ ክእል እዩ ብዙሕ ኣዘራርባ ካልእ ኣዘራርባታት ክዝረብ ክኣል ነይሩ ማለት ክንስዕሮ ኢና እዚ ወታደራዊ ዓቕምና ይኮነን ትሕቲ ዓቕምና ዩ ገለ ኢሎም ድሌቶም ክዛርቡ ክእሉ እዮም ቃዛ እንዳሕሪ ኢልካ ግን
ሓደ ሩሱ ዝኸኣለ ስቴትመንት እዩ። ብዙሕ ግዜ ዲክታተራት ከምዚ ካብ ላይን ዝወፀ ኣናሎጂ ዘይኮነ ምሻለካ ላይክ እዚ ዲክታተር ናይ ኤርትራ ትዝክረቶ ኮንካ ፀሓይ ተዓርብንያ ገለ ኢሉ ነይሩ በዓል ሳዳም በዓል ሞሰሊኒ ዝፍክርዎ ነበሩ እንድሕሪ ኢኻ ሞሰሊኒ ንሓርነት ንባዕላ እውን ክንቀብራ ኢና ኢሉ ፈኪሩ ነይሩ ድሓር ንርእሱ ቁልቁል ኣፉ ተኺሎም መስቀል ሰቂሎም ጋዳፍ እውን ትዘክሮ ኢኻ ቤት ቤት ዛንጋ ዛንጋ እንዳኣተና ክንኣርየኩም ኢና ብል ነይሩ ድሓር ግን ካብ ትቦ ውፅሞ ሕጂ ውልቀ መላኽቲ ወይ እውን ፓወር ሃንግሪ ዝኾኑ ሰባት ብዙሕ ግዜ ከምዚ ገብሩ እዮም። እዚ ቀዳማይ ሚኒስተር ናይ ኢትዮጵያ ኣብ ሓደ ኣብ ፍልይ ዝበለ ዘመን ብቴክኖሎጂ ብኢንፎርሜሽን ዘበለ ዘመን ስለ ዘሎ ካብ ከምዚታት ክእለት ፅቢኻ ግን ተደጋጋሚ ከምዚ ዓይነት ጌጋታት ይዛረብ ኣብ ጌጋ ናይ ዘረባ ኮይኑ ክተርፍ ተስፋ ንገብር። ግን ትደላይ ፍትሒ ዝበሃል ሲ ትገሊዩ ብናይ መሬት ናይ ቁጠባ ናይ ገለ እናበልና ሸለል ክንብሎ ኢና። ግን ኣብ ኤርትራ ቆልዑት ከም ናይ ዕድል ናይ ቆልዑት ናይ ኤርትራስ ልክዕ ከም ናይ ቆልዑት ናይ ቃዛ እዮም ገለ ክበሃል ከሎ ግን ወይ ክንዛረባልና ወይ ክንፍደሳልና ማለት እዩ። ፅቡቅ ሕራይ በረኸት ምናልባሽ እታ ኣብ እውን ሓይተያ ዝነበርኩ መሊሰ ደግማ ማለት እዩ ምዛ ዝበልካያ ስለትኸይድ ከምዚኦም ዝኣመሰሉ ማለት ዘይ ሓላፍነታውያን ዝኾኑ ኣባህላታት ንኤርትራ ናብ ካዛ ክንቂራ ኢና ወደብ ብሓይሊ ክንሕዚ ኢና ካልእ ካልእ ዝብሉ ብሓፈሻ ማለት ሲ ነቲ ስርዓት ራይ ዘይኮነስ ከም ዝኾነ ኤርትራዊ ክቕበሎም ዘይክእል ኣባህላታት ማለት እዩ። እዚ ሽሕ ግዜ ነቲ ስርዓት ፅልኣዮ ሲ ወደብ ብሓይሊ ክንወሲ ኢና እንድሒሉ ሲ ዋላ ዝቕበሎ ኤርትራ ውስ የለን ዋላ እቲ ኢና ተቃዋሚ ዝበሃል ኣይቅበሎን እዩ ማለት እዩ። ምክንያቱ ተቃልሲ ኣንፃር ስርዓት እምበር እቲ ናትካ ልኡላውነት ኣሕሊፍካ ምሃብ ኣይኮን ማለት እዩ። ሕጂ ከም ዝትብሎ ዘለካ እጂ ከምዚኣቶም ዝኣመሰሉ ነገራት እሞ ከዓ ዘይትግበሩ እንድሕር ረአ ኮይኖም ዝያዳ ንረብሓት ስርዓት ኮይኖም ስምዐካ። ምክንያቱ ኣብ ከም ዝኣመሰለ እቲኦም ንኣብነት ከምቲ ኣብ ኤርትራ ዘሎ ዝኣመሰለ በቃ ነቲ ናይ ፓብሊክ ኦፒንየን ናብቲ ምሻሎ ከምዚ ዓንቲ ወይ ክብሎ ፅንሐ ሲ በቃ ከምዚ ኢሎም መወፅን ኣለው ካልእ ነገር ንከይትገብር ሲ ምሻለካ ከይተረዳእካ እውን ምስ ኣብ ሓደ ባንድዊድ እውን ከምፀካ ክእል እዩ። ንኣብነት ሕጂ ከምዚ ትብሎ ፀናሕካ ሲ ብዛዕባ ከም ቃዛ ክንገብራ ተይብሉ ሲ ሕና ሲ ወይ ክንዛረባልና እምበር ክንፍደስ ክትብል ፀኒሕካ ሕጂ ክትመፃ ይደልኒካ ግን ኣብ ሓደ ባንድዊድ ግን የምፀካ ከምዚ ዓይነት ዘረባ እሞ እዚ ካ ዝያዳ ነ ስርዓት ነቲ ውልቀ መላኺ ዘርብሖ ዶ ኮይኑ ስማዓካ ያ ፅቡቅቲ ቢካዝ ሓቂካ ኣድረስ ኣይገበርኩዋን እዚ ከምኡ ክንብል ከለና ነቲ ናይ ዲክታተር ኣካይዳ ንቕበሎ ወይ ፅቡቅ ኣሎ ገለ ንብሎ ይኮናን ዘለና ከምኡ ክንፅር ኣሎ። ምክንያቱ ኣቢሉ ቢሉ ነታ ሃገር ኣብ ከምዚ ዘድፈራ እውን እቲ ዲክታተር እዩ። ጅቡቲ ካባና ብዕጥፍታት ትንእሽ ንጅቡቲ ግን ከምኡ ኢሎም ኣይፍክሩላን እዮም። እቲ ዘለዋ መንግስቲ ምስ ዓለም ዘለዎ ርክባት ምስ ንግዲ ዘለዎ ምትእስሳራት ንጅቡቲ ጠጠው ተቢልካ ክንደይ ናይ ዓለም ንግዲ ጠጠው ስለዝብል ንጅቡቲ ከምኡ ኢልካ ክትፍክረላ ኣይትኽእልን ኢኻ። ንኤርትራ ኢረለቫንት ዝገበራ ንኤርትራ ቀዛ ትቀየር ክብሉ ከሎ ወላ ሓደ ዶባት ተዓፆ ወደባ ክንወስዶ ኢና ገለመለ ክብል ከሎ ወላ ሓደ ከምዚ ኢረለቫንት ዝገበራ እዚ ስርዓት እዩ። ስለዚ ንዑ ክንድግፎ ኣይ ንኽእልኒ ኢና። ኣብ ሓደ ከምፃኣና ምስኦም እውን ኣይክእልኒ። ምክንያቱ ኣተኮር እቲ ንሕና ዝብለሉ ኣብቲ ውሽጢ እቲ ንሕና ንዛረቦ ዘለና ድሕነት ናይ ሰባት ናይ ቆልዑት ናይ ኣንስቲ ናይ ዓበይቲ ናይ መንእስያት እሱዩ ዘዛርበና ዘሎ ሓደ መንእስያት ኣብ ጉድጓድ ዘእቱ ኢንደፊኒትሊ ጊላታት ዝገብሮም ንቆልዑት ዕድላቶም ሰይሩ ስደተኛታት ዝገብሮምን ንሕናን ሓደ ክንኮን ኣይንኽእልና። ግን እቲ ስርዓት እውን ኣብ ከምዚታት ክሕባእ ኣይፍትን እዩ ማለት ግን ኣይኮነን። ሕጂ እዚኦም ከምዚ ኢሎም ዝፍክሩ ዘለው ምሕቢ እዮም ዝህብዎ ዘለው ነቲ ናና ቃልሲ ከዓ መሊሶም ብርቱዕ ይገብርዎ። ሕጂ ከምኡ ስለዝተባሃለ ሱቅ ክንብል ኣይግባእን እዩ። ግን ድማ ፍልልያትና ኣነፂርና ንሕና ከምኡ ክንብል ከለና ካልእ ኣማራፂታት ኣሎ ወደብ ተደሊኹም ብሕጊ ብስርዓት ብዲፕሎማሲ ብገለ ብንግዲ ንሕና ናህና ንረክብ እስኹም እውን ጥቕምኹም ትረኽቡ ኢልካ ዝግበረሉ መንገዲ ኣሎ። ንዑ ክትመርፁ ትኽእሉ ኢኹም። ከምዚ ክትገብሩ ከለኹም ግን ሓደ ነቲ ቃልስና ተበርትዕዎ ኣለኹም፣ ነቲ ቃልስና ነቲ ህግደፍ መሕብእ ትህብዎም ኣለኹም።
ብዙሕ ሰብ ኣይኮነን ከምዚ እቲ ፖለቲካ ተረዲእዎ ወይ እውን እቲ ፖለቲካ ነፂሩ መፂኡ ከምዚ ሆሆ ዘይብለልካ እቲ ደሞጋግ ዝበሃል ፅባሕ ቪድዮ ክሰርሕ እዩ መይኻ ትብሎ ኣወል ስዒድ ብዛዕባ እዚ ቪድዮ ክሰርሕ እዩ ብዙሕ ሰብ ሆ ከብል እዩ ብዙሕ ገል ሕጂ ምሕቢ ከምዚ ገይሮም ይህቦ ኣሎ ኣብ ቁፅፅርና ስለ ዘይኮነ ምሕቢ ሃቦ ምሕቢ ተሃቦ ክንብል ኣይንኽእልና ግን ድማ ብካልእ ሳይድ ኮንካ ክትሪኦ ከለካ ከዓ ናይ መትከል ጉዳይ እዩ እዚ ነገር እዚ ኣብ ቃዛ ዘለዉ ቆልዑት እንታይ ከም ዘጋጠሞም ስለ ዝረኣናሲ ሓደ ሰብ መፅኡ ነቶም ቀፀልቲ ወለዶ ናይ ኤርትራስ ከም ናይ ቀፀልቲ ወለዶ ናይ ቃዛ ክገብሮም እየ ተይልካ ሱቅ እንተይልና እቲ ህዝቢ እውን ክዕዘበና እዩ ንምንታይ ደኣ እሞ ንቃለስ ዘይንገድፎ ዝብል ርእቶ እዩ ስለዚ እታ ንኸዳ መንገዲስ ብኩሉ ወገን ፀላኢ ዘለዋ ግን ድማ ቀጣን መንገዲ እያ ኣይተጥዕመካን እያ እውን ግን ከዓ ሱቅ ተይልካ ካብ ሱቅ ኢልና ድንን ኢልና ከምዘይሰማዕና ናብ ካልእ ጠሚትና ገለ ክንሓልፍ እውን ኣይንኽእልና ንቃለስ ንድሕር ኣለና ብኩሉ በቲ ዝተረዳእና ሓቂ ክንቃለስ ኣለና ማለት እየ ግን ሓቂካ እቲ ስርዓት ግን ክጥቀመሉ ክፍትን እዩ ፅባሕ ብዙሕ ቪድዮታት ክሰርሑ እዮም ኣውደ ኣመት መፀ ተዋስኦታት ብግጥምታት ገለ ክገብሩ እዮም ነቲ ክነረድኦ እንደሊ ህዝቢካ ብካልእ ክረድእዎ ክፍትኑ እዮም ግን ንሱ ይኮነን ነዚ ሃገር ኣብ ክንዲዚ ንዕቀት ክትዋረድ ዝገበራ እዚ ስርዓት በዕሉ እዩ ገዝኡ ውሽጢ ርእዩ ጥራይ ነብሱ ከም ዝኮነ ዘረኣዮም ከዓ እቲ ስርዓት በዕሉ እዩ ስለዚ ንዒቆሞ እዮም ከምኡ ዝብሉ ዘሎ ኣይትከላኸለላኒ ኢካ እንታይ ዓቅሚ ኣለካ እዮም ዝብሎ ዘሎ በቲ ሓደ ሸነክ ከዓ ብወታደራዊ ጥራሕ ድሕሪ ዓቂንካዮም ከዓ ሓቆም እዮም ሪኦምሞ ዋጋ ይብሉን ኣራይ እዋ ከምዚ ትብሎ ዘለካ እንታይ እዩ እቲ ሓደ ስክፍታ ዝፈጥር ከምዚኦም ዝኣመሰሉ ነገራት ክመፁ ከለዉ እቲ ስርዓት ኣብኦም እዩ ዝሕባእ ምክንያቱ ይትረፍ ትረት መፅኡ ከይመፅ እንከሎ እውን ትረት ኣሎ ኢሉ ኣብኣቶም እዩ ዝሕባእ ማለት እዩ ከምኡ ክኸውን ከሎ ከዓኒ ከምዝትብሎ ፀናሕካ እቲ ህዝቢ ኣብ ስሚዒ ስለ ዝኣቱ እቲ ናይ ኣተሓሳስባ ፍልልያት ይመፅእ ገሊኡ ምስ ሃገርና ጦ ክንብል ኣለና ምስ ስርዓት ግረፍ ናይ ፖለቲካ ፍልሊ እምበረይ ናይ ኣብ ሃገር ሕጂ መፀና ኣሎ ተባሂልካ ዓብ ዝኮነ ምግማዕ ክፈጥር ይክእል እዩ ኣብዚ ደንበፍቲ ኣብዝ ሓልፈ ግዜ ኣብ ናይ ኢትዮጵያ ዝነበረ ኣብ ናይ ትግራይ ኩናት ዘጋጠመ ርኢናዮ ኢና እጂ ከምዚኣቶም ክመፁ ከለዉ ዝያዳ እቲ ውልቀ መላክ ምክንያቱ ናብቲ ቤዝ ዝሓዘም ኣሎ ከምዞ ትብሎ ፀናሕካ መብዛሕትኡ ሰብ ከምዚ ናትካ ተሓስባ ከሎ እዩ ገሊኡ ግን መመንገድና ሒዝና ክብል ከሎ ካልእ ከዓኒኖ ከምኡ ዝበሃል ነገር ኣለን ሕጂ ሕና ኣብ ጎኒ መንግስትና ኣብ ጎኒ ህግደፍ ኢና ንስለፍ ዝቡንን ክመፅ እዩ ሕጂ እዚ ከዓ መይስካ ከዓ ኣብ ሓድሕድ ከዓ እንታጎና እዩ ዝገብረካ ስለዚ ካብ ጥቕሙ ሲ ጉድኣቱ ዋላ እቲ ኣብ ኢትዮጵያ ዘሎ ስርዓት እውን ብዝግባእ ሲ ዝሓስበሉ ዘሎ ኮይኑ ሳይስማዓንን ከምኡ ዶ መስለካ ንዓኻ ከምዚኦም ዓይነት ሞከዓ ተግባራውያን ዘይኮኑ ብፍላይ ዘረባት ክዛረብ ከሎ ሲ ጃስ ነስርዓት ኢካ ዝያዳ ንክድልድል ዝያዳ ተኣሽሙ ሲምፓታይዝ ንክረክብ ካብቲ ህዝቡ ማለት እዩ ምክንያቱ ሓደ ሰብ ህዝቡ ካብቲ ህዝቢ ክትጉሎ ተዘይክእል ካስዕሮ እውን ኣይትኽእልኒ ኢካ ማለት ብሓይሊ ብረት እንተዝኸውን ንወያነ ምስዓርዎም ነሮም ግን ህዝቢ ስለዝነበረ ኣብ ጎኒ ወያነ ግን ክስዕርዎም ኣይከኣሉ ካብቲ ህዝቢ ኣይዞሌት ተዝገብሮ ንወያነ ግን ቀደም ምስዓርዎም ነሮም ኣብ ውሽጢ ሓደ ወርሒ መባረርዎም ነሮም ማለት እዮም ስለዚ ንክስዕሮ ዘለካ ሲ ካብ ህዝቢ ኣይዞሌት ትገብሮ ኣለካ እምበር ምስቲ ህዝቢ ደጣምሮ ተገርካ ሲ ኦልሬዲ ንስኻ ዝተሳዒርካ ዘለካ ወይ ስማዓኒ ሞ እንታይ ትብላ ዝበረካ ሓቂካ ኢኻ ኩሉ ግዜ ነቲ ህዝብን ነቲ ወታደራዊ ሓይሊ ገዚእዎን ዘሎ እንድሕር ፈሊካዮ ተዓወት ኣይተርፍን እዩ እቲ ዝብልዎ ዘለዉ ግን ከም ቃዛ ክንገብራ ኢና ትብል ዘረባ ብፍላይ ኩናት ሕጊ ኣለዎ ሕጊ ናይ ኩናት ናይ እንታይ ዝበሃል ሕጊ ኩናት ናይ ሂማኒታርያን ለዎ ኣሎ ሕጂ ሲ ንዑ ኣይክተልኒ እንድሕር ኢሉ ሓደ ሰብሲ ክድግፎ እውን ወላት ብኩናት ስከይምፃእ ፍታሕ ዝብል ሰብ ክድግፎ እውን ክከብዶ እዩ እንሻሎ ላይክ ሕጊ ናይ ኩናት ሲ ኣብቲ ግዜ ናይ ኢትዮጵያ ናይ ትግራይን ዝነበረ ኩናት ንዑ ጥሒሶምሞ ኢልና ኢና ንዛረብ ነርና ሕጊ ኩናት ኣይክበርን እዩ ዘሎ ኢልና ኢና ጥሒስና ማለት ኩናት ሕጊ ኣለዎ ሕጂ ኣብኡ እኳ ዝተዛረብና ሳብዚ ስለምንታይ ዘይንዛረብ እንተደኣ ሓደ ሰብ ዓው ኢሉ ይፍክር ኣሎ ስለዚ ትዘራርባ እቲ ፍታሕ ወታደራዊ ይኮነን ወይ እውን ነቶም ናይ ህግደፍ ዲክታተራት ዘለው
ፈለየ ከምዚ ክገብር የገለገለ ተዝብልኩ ሓደ ነገር ማስኽን ክንቃጣውን ንኽእል ኢና ነታ ከተማ በሻሻ ገይረያ ነዛ ከምዚ ደምሲስያ ወይ እውን ኤርትራ ኸ ቃዛ ገይረያ ገለ ተይልካ ግን ዋላት ይከኣል ዲ ይከኣልኒ ካሊእ ኢሹ ንድዩ ግን እትዘራርባ ግን ትኽክል ኣይኮነን ኣይበልናን ኢሎም ክምልሱ ወይ ጌጋ ይኽብሉ ፅበዮም እያ ንመቸስ ሓራይ በረኻት ካብዚ ቀፂለ ሓቲ ከልዕሎ ዘለ ርእሲ ዘለናይ ወርሒ መስከረም ወርሒ መስከረም ከዓኒ ናይ ውድብ ሕብራት ሃገራት ኣኼባ ዝግበረሉ እዩ ኣብ ኣኼባ ውድብ ሕብራት ሃገራት ንውልቀ መራኺ ወኪሉ ዝሳተፍ ዑስማን ሳሊሒ ኣብውን ተሳቲፉ ዝሃቦ መድረ ነይሩ እሞ ብዛዕባኡ ሓሳብካ ክተካፍለና በረኻ እዋ እቲ መደረ ኣብ ክልተ ቦታ መደረ ክህብ ሰሚዐ እዮ ብጣዕሚ እዩ ዝገርመካ ሓንሳ ሓንሳ ኣብዚ ዓለም ኣለዉ ድዮም እዚኦም ኢኻ ትብል ምክንያቱ ሲ እዛ ትሪያ ዘለካ ፅሕፍቲ ኣብ ሓንቲ ካብተን ስፒች ናትኡ ካብቲ ሻባይታ ተወሲዳ ኣብዚኣ ኣርባዓተ ኣክል ቃልሲ ዓሰርተ ሓሶት ኣብ ከምዚኣተን ቁፅሪ ተገይርለን ዘሎስ ዓሰርተ ሓሶት ኣብዚኣ ንእሽተይ ኣብ ኣርባዓ ቃላት ማለት እዩ ሕጂ ክሳብ ክንደይ ኣቕሎም ፀቢብዎም ከም ዘሎ ሕጂ ተቐዳመይ እንታይ ትብላ ኣላ ሶሳይታል ወልቢንግ ይብላ ኣሎ ናይ ድሓን ናይ ሕብረተሰብ ማለት እዩ ሕጂ ሲ ሓደ ሰብ እንተደኣ ኮሮና መርፋእ ኣይትውግኡን ይኹም ኢልዎም እንተደኣ ኣይተኣትውን ኣይትወፁን ይኹም ኢልዎም ክገሽሉ ዝኽእሉ መንገድታት ኩሉ እንድሕር ዓፂዎስ ከመይ ገይሩ ዩ ድሓን ናይ ሕብረተሰብ ዘብል ትራጀክተሪ ናይ ኢኮኖሚክ ደቨሎፕመንታል ኤሪትሪያስ ደቨሎፕመንታል ትራጀክተሪ ይብላ ኣሎ ሕጂ ናይ ኤርትራሲ ናይ ምዕባለ ኣንፈት ወይ መንገዲ ትኸዶ ዘላ እንታይ ይርዩ ኣይሮኖ ሓሙሽተ ዓሰርተ ዓመት ዝሓለፈ እቲ ዲክተተር ንባዕሉ ዓሳ የለን የለን ባፂ የላን የላን ፅርጋ የለን የላን እንዳበለስ እዚ ትራጀክተሪ ሲ ናይ ምንታይ ትራጀክተሪ እዩ ዝዛረብ ዘሎ ከምዚ ወላ ምስ ነብሶ እንኳ እዩ ዝጋጮ ድሓር ኣቺቭመንት ዝብል ሞ ሲግኒፊካንት ኣቺቭመንት እዩ ዓብይ ዓወታት እዩ እቲ ሓደ ሰብ እኳ ኣይተዓወትናን እዩ ዝብል ቀንዲ መራሒ ኣይተዓወትናን ወላ ሓንቲ የለን እዚ ትማሊ ቻይና በፂሑ ምስተዛረበ ኣፍሪቃ የብላን ድካ ኣገልመለ ምስ በለ ንኤርትራ ውኡት እዩ ጥዋዋ ይደብላ እዚ ከዓ ሲግኒፊካንት ኣቺቭመንት እዩ ፖሊሲ ፐርሰፕት ኣንከርድ ኢን ሶሻል ጃስቲስ ኣብ ማሕበራዊ ፍትሒ ዝመሰረቱ መልሐቁ ዝገበረ ፖሊሲ ኣለና ማሕበራዊ ፍትሒ ቅድሚ ኩሉስ እንታይ እዩ ማሕበራዊ ፍትሒ እኮ ንባዕሉ ሓደ ዓይነት ናይ ፍትሒ እዩ ቤት ፍርዲ ዘይብላ ሃገር ንድሕር ኮይና እስከመይ ገይረ ማሕበራዊ ፍትሒ ቤት ትምህርቲ ንድሕር ዘይብላ ኮይና ቤት ትምህርቲ ዝወስደኩም ዘለኩ ኢልካ ንድሕር ትገፍፍ ኣለካ ኮይንካስ ከመይ ገይሩ እዩ ማሕበራዊ ፍትሒ ዝኸውን መባእታዊ ሰብኣዊ መሰል ናይ ምንቅስቃስ ናይ ምእካብ ንድሕር ዘይብሉስ ከመይ ገይሩ እዩ ማሕበራዊ ፍትሒ ኣለዎ ዝበሃል ዩኒቨርሲቲ እንድሕር ተዓፁ ኮንካ ድድሕሪዩ ሰልፍ ሪላያንስ ርእሰ ምርኮሳ ማለት እዩ እዚኣ ሓደ ግዜ ስምራ ዩኒቨርሲቲ ተምሃሮ ከለና ቢ ሳልሳ ወይ ራብዓ ዓመት ከለና እዩ ብታ ኣፍ ደገ ማዕፆ ሲ ብፅፍርና ኢሎም ፅሒፎም ሓንቲ ከምኣ ፅሕፈት ኣብቲ ካንቸሎ ገይሮማ ክዕፆ ከሎ ኣይትረአትረአ ክኽፈት ከሎ ከዓ ውሽጢ ተኣትዊት ትማዕፆ ከምዚ ሮሊንግ እዩ ነይሩ ትዝክረቶ ኮንካ ሕጂ ምሸት ሰዓት 11 ትወፅእ ብፅፍርና ትብል ቀትሪ ኣይትሕባ ማዕፆ ስለዝኽፈት ኣብቲ ማዕፆ እያ ተለጢፋ ነራ ሕጂስ ተሰኪፎም ኳዮም ሰብ ከይሪኦም ድሓብእዎ ቀትሪ ቀትሪ ምሸት ምሸት ዘውፅ ዋይልና ነላግፀሎም ሓጂ ሓደ ዓርክና እንታይ ኢሎ ብኢድኩም ከማን ጥዕያ ይሰራሕኩም ናሽ እንኳ ብፅፍርኹም ኢሎም ሕጂ እንታይ ብፅፍርና ኤርትራ ብፅፍራ ሲ እቲ ከም ፈኸራ ከም ገለ ክትሰምዖ ከለካ ሓደ ነገር እዩ ኣይ ግዲ ብሓዋላ እንድያ ተኸይድ ሃገር ክምልጠ ካልእ ብዘይካ ሓዋላ እንታይ ኣለዋ ዲ ኤርትራ ዓሳ ኣሎ የለን ባፅዕ ኣላ የላን ከም ንዲልኩም እንታይ ኣሎ ብፅፍሮም ብሰልፍ ሪላያንስ ዝኸዱ ተን ካብኣ ዝሓለፋ ከዓ ብረንት ሲኪንግ ብሎ ብኣካብ እንታይ ድበሃል እቶት ናይ ክራይ ገዛ ኢኖ ነቲ ኣብ ቢሻ ክወፅእ ዝኽእል ወርቂ ንሓስ ወርቂ ኮተወዲ ንሓስ እዮም ጀሚሮም ዘለዉ ወላ ሓንቲ ከየበሉ ካብ ሓመድ ቁርብ ሕልፍ ዝበለ ብመራኽብ ፅዒኖም ዶም ዘምፁ እዚ ሰልፍ ሪላንስ ሓመድ እንዳሸጥካ
حجي سيلف ريلانس بازلو سنتايو انتي امز غبرو بسيلف ريلانس سب كحكمنا بوشتنا بايثيوبيا نا بسودان قالن دي زخيت حجي سيلف ريلانس ون قال دحار كي برايوريتي ارياس يو حجي نحد نا ايثيوبيا نا ايرترا نا قطبا فلا تلكا انتي برايوريتي اني ايرترا تلكا وني بحقي زدانا ايرترا برايوريتي او تادراونتي ዘዝመ ተሰብ ወታደር እንታይ ዝበለጸ ነገር ጌራቴል ካሎ መሐመድ ሊስት ግበረለይ ካብ ጋዜጣ ዝወጸተል ካ 30000 ሐመረቃ 30000 ደጊማ ኣብ ሰዋ ገለ ዝብለካ ካሎ ለሓንቲ ይብል ወታደር ካ ኸፊሉ ዝበለ ኃይሊ ዘፍር ኃይሊ የለን ወታደር ከፍር እንደሊኻ ጎዙ ይኻ ተሰዶ መምርተ ኾይኑ ምህር ተምሃራይ ተኾይኑ ማህር ሐርስታይ ተኾይኑ ሐርስ ንሓጺ ናይ እንጨይት ሰራሕተኛ ተኾይኑ ካ ኸም ሰራሕ ዳhar mobilizing resources ይላል አመታትና በሐባር ገርና በመትሳይዝ ይላል ኤርትራስ በዘይ ካን ወታደራው ኃይልስ ንኻል ከምዝንታይ ገራ ተፈልጥ እዚ ማአቶት ገለጽ ባል ናይ ክልተ ወርሕና አሽቶ ቆልዑት ካብ ጎዞም ትፈልየም resource mobilize ከማ ናይ ኮነን ቀዳማይ ለእድመው ናይ ኮነን ከም አቅም ሰብ ክቁጸሩ ናሽቲየም ገና ሐልዮት ናይ ወለዶም ዘይጸገቡ ቆልዑት ያም ካላይካ ንወላ በፖዚቲቭ ናቱ ገረብ ተኽሉ ገለተሪኸ ሪሶርስ ክኾን ኣይክእልኒ ሞቢላይዚንግ ሪሶርሲ እንታይ እቲ ሪሶርስ ኣቕሚ ሰብ ሕራይ እንታይ ኣሎ ካልእ መሽነር ኣለኩም ፕላን ኣለኩም ወፍሪ ዋርሳ ይከኣሎ ዝበሃል ሓደ ግዜ ተኣውጁ ሲ ታንዑ ዝኣወጀት ኣዋጅ የላን ኣብ ካብቲ መደረ ናይ ተዘረበ ተወዲኡ ድዩ ተወደን ወላ ሓደ ሰብ ኣይፈልጥኒ ምክንያቱ ተወዲኡ ተዛዚሙ ከም ዝበፅሕና ዝበሃል ይብሉ ሞቢላይዝ ዝገበርዎ ሪሶርስ የለን ዝል ካብ ደርፈ ዛቱ ትራህ ድሕሪዩ community led programs ብኮሚኒቲዝ ምራህ መደባት ብካድረት ማሐደር ቦታደርት ማሐደር ሀገርሲ አብይ ዘለዋ ናይ community led programs at every stage ማለትካ በብደረጁ ለሐን ሞደረጃ ሐንት ደረጃ ሞታሉኩም በብደረጁስ ናይ ብኮሚኒቲዝ ምራህ መደባትሲ በብደረጁስ ይሳለጣሉ ዋ አቤ አድ እንታይ ቁም ሰሪሕኩም በኮሚኒቲ ዝምራህ መደብ ስንታይ ቀዳማይ ነገር በዲክታተር ያትምራህ ተሃገር ካባ ወጽም ስበልካ ናብ አዲ በቤት ጽሕፈት ናይ ህግደፍ ናይ እንታይም ዝባሉ ዘም ናይ ህግደፍ ናይ ገዛውት ዘሎ ምኾም ኮሚኒቲ ሳበ ያርኪቡ ማዓስ ምርጫ ገይሩ ማዓስ ተአኪቡ ማዓስ ወከልቱ መሪጡ አብ ያለው ባይቶ ቦታደርም ብካድረን አቁሉ ጸይቦ ዘሎ ሕጅ ብዚ ሐጻር ዘረባብቲ ዩኤን ከዱ ተዛረባ نحنا بوشتي ارترانا ارتراو نغرات نفلت كند زيغا رخيبنا لا 10 جيجا رخيبا يلال نونو 10 بزحكا حمشت تيلومنا اب 4 قالات حمشت حسوتون بزحي تماو زلوغن اي فلطوني حجنتايز بال زبسي اب زي فلطو عد خيدو قربت انصف لا يبل بال اذا وتا غداينا ارتراخا اب نيويورك خيدو قربت انصف لا يبل الله مالتي كوم ترا حزري حجي እንታዩ ንግደት እዩ ዝና ዩኤን አኺባታ ታብ ኒውዮርክ ከይዶም ዝገብሩ ብዙሕ ግዜ ኩሎም መራሕቲ ሃገራት ከይዶም ዝመሰሎም ተዛሪቦም መደረ ዝገብር መደረ ፈኸራ ዝገብር ፈኸራ ገለ ገብር ናይ ኤርትራ ዲክታተር ቻይና ከይዱ ራሽያ ከይዱ ኒውዮርክ ክመፅእ ተዝደሊ ምኽኣለ ማለት ናይ ኢራን መራሒ ትማልኡ ነይሩ ስፒች ገብር ዝኽልክሎ ሰብ የለን የኒውዮርክ ናይ ኩሉ ሀገር ማእከላ ዲፕሎማቲክ ሴንተር ስለዝኾነ ካዓፁ ወይደልኝም ክመጽ ተደሊ ወልሓደ ሰባይ መኸልከሎም ግን ዝባሃል ይብሉን ካሓፍር ጥራሕ ይኸ ዝኽል ብዘበነ ብርጌድና ሓመዱ ከዓ ጎዙ ዓፂና ኮፍ ኣቢልና ዘለና መንእስያት ናይ ኤርትራ ንኣሽቱ ኣሕዋትናን ምስኦም ኮይንና ንሕናን ክንሕጎስ ይግባኣልና እዩ እዚ ግን በቃ ንምሕሳው ዝተዓደለ መስኪናይ ጥራሕ ኢኻ ትብሎ ትኽእል እቲ ዝብሎ ዘሎ እውን ሓንሳ ሓንሳ ንባዕሉ ይሰምዖ ድዩ ይሰምዖን ይገርመኒ ከም ጥራሕ ይኽእል ዝኽእል ያ ምዝበልካ ነቲ ውልቀ መላኻ እውን ኢሚኒቲ ዝኾነ መራሕ ሃገራ ብፍላይ ኣብቲ ናይ ውድብ ሕብራት ሃገራት ክመፅእ ምኽኣለ ነይሩ ግን ዝበሃል የብሉን እቲ ፖስተኛ ተልኣኺ ይኽኣሎ ኩሉ ግዜ ናብቲ ቦታ ዝኸይድ ማለት እዩ ኣብዚ ንእግሪ መንገዲ ሃኒሸይትን ክፍነብሎ ኣብ ነፍሲ ወከፍ ናይ ወፃኢ ጉዕዞታት ናይ ዑስማን ሳልሕ ካብ እግሩ ዘይፈለ የማነ ገብረኣብ ነይሩ ነዊሕ ገርና ኣለና
የማን ገብራ ካብዘይ ንሪኦ ማለት እዩ ስለዚህ እንታይና ሀንጽበ ናይ የማን ገብራ ድሕሪ ቁርብተይ ጊዜ ካብቲ ጠፊሉ ተባህለ እዋን ኣብ ገለ ቀብሪ እውን ተራእዩ ነይሩ ሶ ናይ ጥዕና ጉዳይ ከይከውን ይኽእል እዩ ክኸውን ይኽእል ዝፈልጦ ነገር የብለይ ግን ብቐዳማይ እውን ንባዕላይ ወዝ ወንደሪንግ እታ ናይ መጨረሻ ዝገበረ ኣኼባሲ ዓይነት ትኸውን መጨረሻ ደገ ዝወፃላሲ ዓይነት ትኸውን ኢላ ሓስብ ነይረ ሕጂ ሓደ ግዜ ብዙሕ ገይሽ ነይሩ እታ ናይ ስዑድያ ምስ በለት ናይ ውሽጢ ፋሚሊ ክዛረብ ኣይደልኒየ ግን ኣይ ቲንክ በዓልቲ ቤቱ ወያ ዘላ ካብዞም ኩለን ሃገራት እቲያ በዓልቲ ቤቱ ዘላ እታ ዓዲ ምስ በፅሐ ኣይከደን ኢሉ ሕጂስ እንታይ ሽግር ኣለዎ ደኣ ኮይኑ እዩ ገሌለ ስሒዕና ነርና ግን በዚ ንሪኦ ዘለና ዜናታት ዝወፀ እታ ናይ መጨረሻ ኣኼባ ትመስል ዘላ እታ ምስ ጌታቸው ተራኺቧ ትበሃል ዘላ እያ ብድሕሪኡስ ኣብ ማለት ወፂኡ ነይሩ ዜናታት ስለዚ እሳ ያ ክትከውን ትኽእል ስለዚ እሱ ዘምፅኦ ሰበብ ዶ ይኸውን ዘይተባሃሎ ዶ ተሰማሚዑ ኸውን ወይስ ከምዚ ምሻለካታ ንኩሉ ሰብ ዘርከበት እንታይ ትበሃል ብሓደጋ ከምዚ ኮይኑ ትብል ንዕኸ ተርክበሉ ድያ ገለ ትብል ትግረም ኢኻ ግን ኣብ መወዳእታ እዚኦም ውልቃ ሰባት እዮም ዝኾነ ክኸውን ይኽእል እዩ ክምለስ ይኽእል እዩ ፅባሕ ናብ ኦፊስ ተደልዩ ከዓ ደስኪሉ ኣሎ ወይ እውን ከምዚ ኮይኑ ኣሎ ገለ ዝበሃል እቲ ንሕና ንቃለሶ ኣብ መወዳእታ ምስ ሓሳባት እዩ እቲ እሱ ናብ ካልኦት ወለዶ ከስግሮ ዝደሊ እቲ ንሕና ንቃለሶ ናይ ምልክ ሓሳባት እሱ እዩ መቃለስትና እቲ ውልቀ ሰብ ድሌይቲ ክኸውን ይኽእል እዩ ፅባሕ እውን ተጣዒሰ ክብል ይኽእል እዩ ወይ ገዳም እውን ክኣቱ ይኽእል እዩ ወላ ሓንቲ ምስኡ ዘታሕዝ የብልናን ግን እታ ናይ ህጊ ደፍ ኣካይዳ ከምኡ እያ ሓንቲ ሰበይቲ ብግዜ ደርጊ ብስልጣን ዝመፃሉ ብዙሓት ካብቶም ነቲ ሰውራ ዝጀመሩ ክቕተሉ ገለ ምስ ጀመሩ እዛ ሰውራ ሲ ደቃ እያ ትበልዕ ኢሎሞ ከም ድሙ ድያ ደኣ ኮይና ገደላቶም ሕጂ ሻዕብያ ከም ድሙ እያ ነቶም ናታ እያ ትበልዖም ደዲ ወለዶቶም እያ ትበልዕ ስለዚ ነዚ እውን ክትበልዖ ትኽእል እቲ ሓሳባት ገዲፎ ዝኸይድ ዘሎ እሱ ሓደገኛ እዩ ስለዚ ስጋብ መፂኡ ነቲ ሓሳባት ባዕሉ ዘፍርሶ ይሃሉ ብኣካሉ ኣይሃሉ ወላ ሓንቲ ኣገዳሲ እውን ኣይኮነን ንሕና እውን ክንዲኡ ኣርእስቲ ጌርና ክንዛረበሉ እውን ኣየድልየናን እዩ ምክንያቱ ዲስ ጋይ ዛን ኢንዲቪዥዋል ክሳብ ክንደይ ብነብሱ ዘይተኣማመን ከም ዝኾነ ኣብቲ ኒውዮርክ ዝነበረ ኩሉ ሰብ ርኢ ወይ ድንን ድንን ኢሉ ብጓል ኣንስተይቲ ክሕባእ ገለ ምስ ረኣናዮ ሰብ ዓው ኢሎም ክዛረብዎ ምስ ሕሉኑ ደቂሱ ዘይሓድር ሰብ ምዃኑ ምስ ረኣናዮ ብዛዕባ እቲ ኢንዲቪዥዋል ሲ ዋጋ ከም ዘይብሉ ኢና ንብል ስለዚ ክንሰምዕ ንኽእል ኢና ክምለስ ይኽእል እዩ ናይ ጥዕና ነገር ተኮይኑ ወይ እውን ደስኪሉ ወይ እውን ተባሪሩ ተኣሲሩ ገዳማእት ድሌቱ ክኸውን ይኽእል እዩ ብናህና ሳይድ ኢምፖርታንት ኣይኮነን ወላ ሓንቲ ዋጋ ዘለዎ ሰብ ኣይኮነን ንሕና ዘይኮንና ከም ንብሎ ዘለና ከዓ እቲ ናቱ ኣገልጋሊኡ ዝኾነ ሰብ እሱ እውን የባሮ እዩ ዘሎ ስለዚ ከምኡ ክብል ዘለና ዋ ፅቡቅ ኣለካ ግን ብሓፈሻ እንታይ ከም በዓል የማነ ዝኣመሰሉ ኣብ ምብራዝ እዚ ሕብረተሰብ ይኹን ኣብ ስርዓት ማለት ኣብ ሂወት ናይ ስርዓት ቀሊል ዘይኮነ ኣበርክቶ ማለት ካብቶም ኣብ ቅድሚ ድስርዑ ክትብሎ ትኽእል ኢኻ ምሻሎ ማስተር ማይንድ ውን ክትብሎ ትኽእል ኢካ ብድሕሪት ኮይኑ ማዕር ኢሳያስ ነቲ ስርዓት ብክልተ እግሩ ጠጠው ኢሉ ንነዊሕ ዓመታት ንህዝቢ ከባሳብስ ዝገበረ ኢለ ይግምት ኣነ እቲ ናቱ ታሪክ ወይ ብኡ ዝፅሓፍ ኮይኑ ይስማዓኒ ማለት እዩ ዝኾነ ቅድሚ ምውዳእና በረኸት ኣብ ዝቀረባ ግዜ ናብ ኣወል ስዒድ ሓንቲ ባህሊ ትብል ቪድዮ ሰሪሕ ነይሩ ብዙሕ ሰብ ብዛዕባ ይዛረብ ነይሩ ንሎሚ ግን ብዛዕባ ኣወል ስዒድ ደይኮነ ኣብኡ ኣብታ ቪድዮ ዝመፀ ሓደ የናስ ዝበሃል ካብ ካናዳ ዝኸደ ማለት እዩ ማለት ቅድሚ ሕጂ ዝነበሮ ባህርያት ገፀ ባህሪ ሕጂ ኣብ ኤርትራ ክትሪኦ ከለካ ክልተ ማለት ቅድሚ ሕጂ ኣንፃር ስርዓት ኮይኑ ከም ጋዜጠኛ ኮይኑ እዩ ድዛረብ ኣክቸዋል ሓደ እቲ ንሱ ዝብሎ ኣነ ጋዜጠኛ ሓዳስ ኣድማስ ነይረ እዩ ዝብል ኣነ ጋዜጠኛ ሓዳስ ኣድማስ ነይረ ካብ 2000 ስጋብ ድዕፀዋ ነይረ
ብሙሉም ተማኡ ዝነበሩ ብፆታ ይሁን ይፈልጥም ማለት ይቶም መሳርሕተይ ኣባይ ነበረን ግን ነይረኢሉ ብዙሕ ምናልባሽ እቲ ኣሳይለሙን በቲ መንገዲ ትረኪቦ ክኸውን ክእል እሞ ሕጂ ከዓ ንሪኦ ኣለና ድሕሪ 20 ዓመት ኣቢሉ ከዓኒ ኣብ ኤርትራ ኣትዩ ከዓ ሓላይ ኤርትራ ኮይኑ ከዓኒ ኣብ ኤርትራ ዓርፎ ከባይ ክተክል የብላ ኣሎ እሞ ንእሸይ ኸሪአካዮ ሞኒ ብዛዕባ እቲ ከምዚኦም ዝኣመሰሉ ብሓፂሩ ኤንወይ እቲ ስርዓት መእከብ እንዲ ኮይኑ ዘሎ ነፍሲ ወከፍ ናብ ስርዓት ኢዱ ዝሃበ ድሕረ ባይታ ንድሕር ፈትሽካ ንድሕር ወጣ ኣባኼድካ ናይ ኢሰባ ትማሊ ትማሊ እናት ሃገራችን ገለ ክብል ዝነበረ እንዳጨፈረ ከሎ ኢካ ትሪዮ እዚ እውን ከምኡ እንዳጨፈረ ኢካ ትሪዮ ደሲ እቲ ባህሪ ናይ ስርዓት እዩ ዘርእየና ማለት ናይ ዞም ሰባት እዚኣተ ሞ ንእሽተይ ቪድዮ ክርእካ ሞ ብድሕሪኡ ናትካ ሓሳብ ክሰምዕ ክትሰምዕ መብዛሕትኡ ሕብረተሰብ ቴረራይዝ ኮይኑ እዩ ምክንያቱ ብሜድያ ዝዝረብ ዘሎ ትሪዮን ማእኸል ትሪዮን ፍሉ እዩ ኣብ ኤሪትራ ሰላም ከምዘየለ ህዝቢ ሕማቅ ከም ዝነብር ሰብ ስኢሉ ከምዲእሰር ካብ ፅርግያ ገለ እዮም ዝዛረቡ ንሕና ግን ኣብዚ ኣነ ምስ ህዋተይ ተራኪበ ምስ ክንደይ ሰባት ተራኪበ ኣብ ፅርግያ ኢትስ ቢዩቲፉል ካብ ኩሉ ሰላማ ናይ ኣስመራ ሰላም ሴኪሪቲ ብጣዕሚ ደስ ድብለካ እዩ ብፍላይ ከዓ እቲ ህዝቢ ድህበካ ህዋተይ ተራኪበ ምስ ክንደይ ሰባት ተራኪበ ኣብ ቀፀለ በረኸት እያ ከምዚ ዝሰምዖ ዘለካ እዩ እዋ ኣንተ ወይ ሓውና ዳንኤል ቪድዮ ሰሪሑ ነይሩ ነዚኣ ትምልከት እሞ እንዳረእኸዋ ከለኹ ሲ እታ ደርፊ ሓሳዊ ኣዳራሽ ገዛ ምዕነው ትብል ትግባኣ ኢላ ሓስብ ነይረ ሕጂ ኣነ ነዚ ሰብ እዚ ክሪኦ ከለኹ ስኻውን ዝክሮ ኢኻ ኣብ 2010 ኣከባቢ ዶኸውን ኣብ ዩጋንዳ ነይሩ ኣብኡ ኣብ ጋዜጣታት ኣብቲ ናቶም ናይ ሂማን ራይትስ ኔትወርክ ፎር ጆርናሊስትስ ዝበሃል ኣውፂኦም ሞ ነይሮም ሕጂ እንታይ ዝብል ተኣሲረ ጋዜጠኛ ኮይነ ሲ ካብቲ ሽቃቅ ናይ ጋዜጠኛ ካብቲ ናይ እስር ቤት ፍሒረ ወፂአ ገለ ዝብል በ ናይ ብሓቂ ከምዚ እንታይ ዓይነት ሙቪ ዝሰርሕ ዘሎ እዚ ሰብ እዚ ጋዜጠኛታት ዝተኣሰሩ ዘለዉ ናይ ብሓቂ እዩ ከምዚ ኢሎም ኣብ ዒራዒሮ ወላ ብምባትካላ እቲ ቀዳማይ መደበር ገለ ከለዉ ኩላህና ገሌና ርኢናዮም ኢና ክእሰሩ ከለዉ ስድራ ቤቶም መግቢ ከብፅሕሎም ከለዉ ምናዳብቲ ቀዳማይ መደብር ከለዉ እቲ መጀመርያ ሰሙናት ኩላህና ንዝክሮ ኢና ካበይ ብድሕሪ ምባትካላን ዒራዒሮን ምስ ከዱ ግን ዝረኣዮም ሰብ እውን የለን ብናይ ሽቃቅ መንደቕ ፍሒረሲ ኮንክሪት ቦንቂረ ወፂአ ሃዲመ ገለ ኢሉ ተዛሪቡ ነይሩ ታቪታ ስክእታ ዜና ንድሕራላትካ ስእልናቱ ዘለዋ ገለ እውን ኔራ ኣብ ቀረባ ኣላት ንከምፀ እየ እዚ ሰብ እዚ እቲ ሽዑ እንታይ ገይሮሞ መሲልካ ጆርናሊስትስ ኤርትራውያን ፅሒፎም ማሕበር ነይርዎ ንሕና ትገብሮ ዘለካ ኣድቮኬሲ ፅቡቅ እዩ ነቲ ሰብ ኣዌርነስ ገለ ተምፅእ ኣለካ ግን እዚ ትብሎ ዘለካ ሓቂ ይኮነን ጌጋ እዩ ሓሶት ትዛረብ ኣለካ ምክንያቱ ነቲ ናይ ብሓቂ ማእሰርቲ ናይ ሰባት ነቲ ናይ ብሓቂ ጉድኣት ናይ ሰባት ተፍኩሶ ኣለካ ሓሶት እንዳሓወስካ ካብ ሽቃቅ ፍሒረ ወፅአ ገለ ዝበሃል ሲ ከምኡ ዝበሃል ነገር ኣየጋጠመን ዛኣቱ ክወፅእ ኣይረኣናን ሕጂ እዚ ሰብ እዚ በቃ ምስማዕ ዓብዩ ግደፍ ተተባሃለ ተተመኸረ ተተደወለሉ ገለ ምስማዕ ዓብዩ ድሓር ከምኡ መግለፂ ውፅኦምሉ ገሌና እኳ ሓቂ ዘረባ ኣይተሓጎስና ቲ መግለፂ ምስ ወፀ ድሓን ዘይገድፍዎ ቀሲሎም ዘይመኽርዎ ገለ መለገለ ኢልና ግን ኣነ ተመሊሰ ሕጂ ጌጋ ይክእመ ንደሊ ምክንያቱ ክንዲ ዝሓሳቡ ምዃኑ ኣይፈልጥ ነ ነረ ሕጂ ኣብ ካናዳ ብቀዳማይ ኣብቲ ሰልፊ ክገብሩ ከለዉ በይኑ ብሓደ ጫፍ ውፅእ ኢሉ ታቤላ ሒዙ ገለመለ ዕግርግር ገብር ምስራቅ እሱ እዩ ምስ በሉን ናይ ብሓቂ ገሪምኒ ሕጂ ከዓ በታ ሸዓ ዝረኸባ መክሰብ በታ ሸዓ ዝረኸባ እንታይ ድበሃል እንታይ ድበሃል 60 ሚኒትስ ፌም ናይ 60 ሰከንድ ፌም ንኤርትራ ኣትዩ ካፒታላይዝ ገብረላ ብኣ ኢንቨስት ክገብር ይደሉ ኣሎ ማለት እዩ ሕጂ ዮናስ ምባየ ዝበሃል ጋዜጠኛ እንታይ ከም ዝገበረ ጉግል ገይርኩም ራእይዎ ነቶም ህግደፍ ማለት እዩ ከምዚ ሰብ ኢኹም ሒዝኩም ዘለኹም ሓሳቡ ምዃኑ ንሕና እውን ሓሶት ሒዙ ክሕወሰና ምስ በለ ዝነፀግናዮ ሰብ
ኣብ ጋዜጣ ሓዳስ ኣድማስ ኣነ እውን ብዙሓት ዝክር እየ ካብቶም ኣባላት ዝነበሩ ካልዲ ዓብዲ እውን ክዛረብ ክእል ይሱ እውን ኣካየዲ ስለዝነበረ ብሓደ እዋን ስዒድ እውን ኣሎ ብዙሓት ኣለው ማለት ነዚ ሶሪ ስዒድ ኣብ ቤት ማእሰርቲ እዩ ዘሎ ግን ሄኖክ ኣለካ ብዙሓት ኣለው ነዚ ክምስክሩ ዝኽእሉ እዚ ሓሳዊ ሰብ ከም ዝኾነ ግን በቃ ከምዞም ዓይኑ ክንቁሩ ዝደልዩ ሓሰውቲ ከምኦም እዩ ኣብቲ ቪድዮ እቲ እዛ ናይ ትማሊ ዝተዘርግሐት ቪድዮ ምስ ረኣኽዎ ግን ሓሶቱ ወሲኽሉ እንታይ እዩ ዝብል ዓንተ ወይ እውን ፅሒፈ ነረ ናይ ሶሻል ስተዲስ ገለ ተማሂረ እዩ ዝብል ድሓር ናይ ሕርሻ ፕሮጀክት ከዓ ክሰርሕ መፅ ኣነስ እንታይ ኢሎም እዮም ዝኣምኑ ማለት እቲ ኤርትራ ኮ ከምዚ ዕድል ዝሰኣነ ክመሃር ኣፖርቹኒቲ ክረክብ ናብ ሳልሳይ ራብዓይ ድግሪ ክውስኽ ዘየለ እዩ እምበር ዘይተምሃሩ ሰብ ኮ ኣይኮኑን ዘለዉ እንዳ ሕርሻ ተኸድካ ሲ ብዙሓት መምሃርትና ኣብኡ ኣለዉ ዘንበቡ ዝፈልጡ ገለ መሃጎኒ ትሪ ኣብ ዘን ደሴታት ክተክል ይክብል ከሎ ሲ መሃጎኒ ዝበሃል ዓብ ገረብ ኣብ ደሴታት ናይ ኤርትራ ክበቁል ክእልዲ ክእልኒ ክንደይ ማይ ዘድልዮ ገለ ኮ ስርሖም ዝኾኑ ሰባት ኣለዉ ከመይ ገይሩ እዩ ኣብ ቅድሚ እዚኦም ከምዚ ኢሉ ዝሕሱ ምስ በልካ እቲ ዝፈልጥ ኣፉ ተታሒዙ እቶም ፕሮፓጋንዲስታታት ከዓ ነቲ ማይክሮፎን ብዓብዩ ሒዞሞ ስለ ዘለዉ እዮም ዝዛረቡ ዘለዉ ድሓር ነቲ ሚኒስተር ናይ ዜና እውን ሶሪ ናይ ሚኒስተር ናይ ሕርሻ እውን ንፁ ኮይኑ ተሳኢሉ ብጣዕሚ ዝገርመካ ኣይሚን ጋይ ሃብቲ ግብጥ ሓንሳ ሓንሳ ከምዚ እቲ ስኪል ናቱ እውን ዝኸይድና ትከይድ ኣይትኽእልኒካ ምክንያት ከምዚ ክንደይ ትካላት ከምዚ ገይሩ ሓሲ ሓሳሲ ዝበፅሕስ ንኤርትራ ተመሊሱ ከዓ ከምብሓድሽ ይሕሱ ኣሎ ሕጂ ቁሩብ ለውጢ ዝረኣኽሉ እንታይ የርአ መሲልካ ኣብዚ ቅጥን ዝበለ እዩ ነይሩ ኣብ ቁሩብ ገጂፉ ኩትሻን ቆርባብሻን ሒዙ ከዓ መፂ ማለት እዩ ናይ ቅጫን ክስታይ እምበር ካልእ ከማ ኢሉ ዘሎ በቃ እዚ ከምዚ ብሓሳዊ ብገለ እዩ ዘሎ ኣይ ቲንክ ንኣወል ስዒድ እውን ኣሳይመንት ክንቦ ኣርማ ኢልና ማለት እዩ ሰምዓና ተኮይኑ ተደይ ኮነ ማለት ሲ ኣቢሉ ንኩሎም እዩ ኣፍኩስዎ እንኳዕ ከዓ ገበሮም በዓል እዚኦም ሒዝኩም ተሪፍኩም ማለት እዩ እምበር ከምዚ ክሳብ ክንደይ ሓሳዊ ሰብ ካብ እንታይ ዝብል ከምብቦ ፀኒሐስ ኣይ ዋዝ ላኪ ቱ ኢስኬፕ ፎር ስክስ ማንስ ዊ ዳግ ትሩ ዘ ዋል ትሩ ቶይለት ዋል ገለ እዩ ዝብለሉ ሽዱሽተ ወርሒ ኩዒተ ብብሎኬት ፊልሚ እዩ ኮ እዚ እዚ በዓል ፕሪዝን ብሬክ ገለ መለ ትሪኦ ፊልሚ እዩ ምሻለካ ኣብ ፊልሚ ትሪኦ ኒካ ብማንካ ገይሮም ክፍሕሩ ብሽቃ ገይሮም ገለ መለ ከም በዓል ናይ ጃኪን ኩዝማን እዚ ናይ ሜክሲኮ ድራግ ካርተል ገለ መለ ናይ ባሓቂ ዝገርም እዩ ግን እንታይ ክትብሎም ትኽእል ከምዚ ኣክተር ንኣክተር መሊኦማ እቲ ፅሕፍ እቲ ይሕሱ ተዓዲ ናብ ከምዚ ወዲቃ ማለት እዩ ህግደፍ በቲ ናይ ቀደም ስታይሎም በቲ ህዝባዊ ግንባር ከሉ ዋላ ሜዳ ከሉ ገለ ምዝ ኩሉ ክፍኣት ግብሪ ምዝ ኩሉ ሕማቅ ስራሓት ሓለዋ ሰውራታት ሕቡእ ሰልፍታት ገለ መለ ዘንብቡ ኣትሊስት ናይ ሶቪየት ድዩ ናይ ኣልቤንያ ድዩ ናይ ካልእ ናይ ሶሻሊዝም ገለ ዝርድኦም ዝምህሩ ካድራት ገለ መለ ነይሮምዎም እዮም ሕጂ ግን ኣብ ተዋስኦ ናብ ከምዚ ኤኮ ዝገብር ድምፅታትን ወዲቖም እቲ መዓልቲ ውድቀቶም ቀርብ ከም ዘሎ ከዓ ዘርኢ እዩ እዚ ፅቡቅ ኤግዛምፕል እዩ በቃ ናይ ባሓቂ ንስኻ ግን ሄኖክ ምናልባት ኣብቲ ጋዜጣ ሓዳስ ኣድማስ እውን ስለዝነበርካ ቢ ትሰላ ነገር እንድሕር ኣለካ ምናልባት ካልእ መደብ እውን ገብረሉ ኮነ ግን እንታይ እዩ እቲ ዘርእካ ኣክቸዋሊ ኣብቲ ሽዑ ዝነበረ ግዜ ብዙሕ ሰብ ከምኡ ኢሉ ኣድቫንቴጅ ወስድ ነይሩ እዩ ዘይ ምግናን ማለት እዩ ኣይ ዶንት ቲንክ ዜና ስራኣ ይመስለኒን ነቲ ግዜ ንምምሳል ነቲ ሓቂ ንምዝራብ ማለት እዩ ከምኡ ምእንቲ ንከይንሕስብ ማለት እዩ ብዙሕ ሰብ ነቲ ናይ ኣሳይለም ኬስ ናይ ብፍላይ ጋዜጠኛታት ተቐባልነት ስለ ዝነበሮ ኣነ ጋዜጠኛ የ ኢልካ ኣሳይለም ናይ ምሕታት ናይዚ ፍሉይ ዝገብሮ እንታይ እዩ ኣብ ፓብሊክ ስለ ድወፅእ እምበር ርግፀኛ የ ናይ ኣሳይለም ኬስስ ናይ ኤርትራውያን ተድፍተሽ ብጣዕሚ ብዙሓት ጋዜጠኛታት ትረክብ ኢኻ ሕጂ እቲ ፍልልዩ ግና እንታይ እዩ እቲ ሓቢ ዝገብሮ እዚ ከዓ ብቃልእ ሕጂ
ርንዳካይ ስለምታይ ሆም ገብሮ ሆምደሎ ምክንያቱ ትኔ ዓድና ሆነታ ግን ብዙ ሓደ ግን ኮምኢልካ ኣብ ሓደ ማለሲ ጽቡቅ ዝኾነ ሃገር ኣቲ ሕጂ ካናዳ እዩ ዘሎ ስለዚ ብዙ ሓደ ነቲ ኣብ ዓድኻ ዘሎ ኩነታ ስለዝፈለጥካዮ ስለዝትረዳእካ ኢኻ ነቲ ምክንያት ኣቕሪብካ ሄድካ ዘለካ ብውኻ ክትቅፅል ግባኣካ እጂ ኣነ ፀገም ኣይምነረኒ ሕጂ እዚ ብጋዜጠኛ ኢሉ ካናዳ መፅኡ ኣትሊስት ካ ነቶም ጋዜጠኛታት ኣብዛ ሰዓት እዚኣ ተጣብቀሉ ማኒ ሽግር ኣይህልዎን እዩ ግን በቲ እሳቶም ዘለዎም መከራ ሽግር ስድራ ቤቶም ዘለዎም መከራ ሽግር ንዕኡ ኣድቫንቴጅ ወሲድካ ሕጂ ዘለካዮ ደረጃ ክትበፅሕ ክኢልካ ሞካት ሜስካካ ንዕኦም ካ ዘይጣብቀሎም እንድሕር ዳኣኮንካ ብጣዕሚ ምሻሉ ከምዚ ቨሪ ሸምፉል ብጣዕሚ ዘሕፍር እዩ ማለት እዩ ስለዚ ኣይነበረን ኣብቲ ሽዑ ግዜ ከምዝበልካ እቶም ጋዜጠኛታት ኣብ ደገ ዝበሃሉ ኤርትራያን ጆርናሊስት ኢን ኤግዛይል ዝበሃሉ እውን ኣብቲ ሽዑ ግዜ ማለት ነቲ ብሕቡእ ዝብል ነበረ ትምስክረሉ ውን ኢኻ ንገለገለ ሰብሲ ምሻለካ ፌቨር ኢልካ ትገብር ኢካ እንዳፈለጥካ ይኮልካ ማለት እዩ ንሱ ግን ኣብ ፓብሊክ ወፅ ዝብሎ ዝነበረ ነቲ ናይቶም እሱራት ምስልታት ስለደባላሸወ እዮም ኮኒኖሞ ምክንያቱ እንታይ እዩ ኣብ ኤርትራ ኣብ ዒራዒሮ ተኣሲርካ ክተምልጥ ኣይትኽእልኒ ኢኻ እጂ ኣነ ኣምሊጣ ክትብል ከለካ ሞዚኦም ዳእንታ ኮይናኦም ዳ ዘዮም ለጡ ዝብል ሕቶ እዩ ዝመፅእ ማለት እዩ ድኹማ ስለዝኾኑ እዮም ዘዮም ለጡ እዚ ከዓ ጅግና ስለዝኾነ ኣምሊጡ ኢካ ትበሃል ዘለካ ትረዲኻኒ እጂ እዚ እዩ እቲ ምሻለካ ኣብዋን ዋላ ዘቆጣዓካ ኣሲ ነቶም ክዛረቡ ዘይክእሉ ሲ ንዓኣቶም ሲ ምሻለካ እቲ ዘለዎ ቦታ ሲ ምሻለካ ኣብ ሓደ ስቆልካ ክተምልጠሉ ትኽእል ኖርማላት ተሓዛጌርካ ትገብሩ ኣለካ ሰብካ ድመሉ ክእል ትኮይኑ ሲ ሞተ ተሓዞኦም ስከቢድ ኣይኮነን ውን ዝብላ ተሓሳስባ ኣብቶም ወፃተኛታት ክሓድር ይኽእል እዩ ማለት እዩ ሕጂ እቲ ብምሕሳቡ ነቲ ናይቶም ጋዜጠኛታት መከራን ሽግርን ኣናኢስዎ ዲግሬድ ገይርዎ እሱ እዩ እቲ ነቶም ናይ ማሕበር ጋዜጠኛታት ኤርትራ ማሕበር ጋዜጠኛታት ኣብ ደገ ንክወጥዑ ዝገበሮም ዋላ ወይን ዓው ኢሎም ክኩንንዎ ዝገበሮም ኣይ ቲንክ ከምዝበልካዮ ሰብ ኣብ እዋንን ና ዝኾነ ርእቶ ከለዎ ክእል ምልት ኢልካ ክትሪኦ ከለካ ግን ቁኑዕ ዝኾነ ውሳኒ እዮም ወሲዶም ነሮም ልዕሊ ኩሉ ግን ከምኡ ኢሉ ኣብ ሰዓት እዚ ከዓ ምስ ስርዓት ኣዳኻር ናይ ስርዓት ምህላው ከዓኒ ክሳብ ክንደይ ናይ ኣፖርቹኒስት ናይ ረብሓ ሰብ ምዃኑ ከዓኒ የነፅረልካ ማለት እዩ ኣብኣ እንታይ ክብል ደልየ መሲልካ እቲ ሽዑ ዝበሎ ምናልባት እቶም ሽዑ ዘይዝክርዎ ወይ እውን ዘይረኣይዎ ነቲ ናይ ሽዑ ዜና ሽዑ ዝበሎ ኣብ ሓንቲ ጋዜጣ ወፂኡ ተዛሪቡ እዛት ክተሪኣ ፀናሕካ ገለ እሱ ጥራሕ ኣይኮነን ኣብ ዩጋንዳ እዩ ዝነብር ነይሩ ኣብቲ ኤምባሲ ድዩ እቲ ፅርግያ ቀንዲ ፅርግያ ወፂኡ ታቤላ ሒዙ ሙሉእ መዓልቲ ሰልፊ ዝገብር ነይሩ ክሓትዎ ከለዉ ከዓ ዳርጋ 30 መዓልቲ 40 መዓልቲ ኣብኡ ተሰጢሑ ኣነ እዚኣ ከይበልኩ ገለሉ እዩ ዘብል ነይሩ እጂ ገሊኦም ደንጊፆም ብዙሕ ሰብን ኣብ ዩጋንዳ ስለዘይነበረ ሽዑ ደንጊፆም ውን ኣታ ድሓን ከምዝግበር ይዕርፍ ገለመለ ምሻለካ ዘይፈልጡ እውን ስለዝነበሩ እጂ እቲ ዝዛረቡ ሓሶት ብማንካ ብሎኬት ፍሕረ ወፅአ ገለመለ ሓደ ነገር እዩ ምሻለካ እቲ ዘቕምጡና ዝነበሩ ተኣሲረሉ ዝነበርኩ ሲ ናይ ዓሳ መቐመጢ ፍሪጅ ኣውና ንእሰር ነርና ብጣዕሚ ዝሕሉ እዩ ነሩ ገለ እዩ እጂ እታ ኮይኑ መሲልካ ነቲ ሓሶት ብዙሕ ግዜ ምስ ደጋገሞ ንባዕሉ ከዓ ኣሚንዎ ኣሚንዎ ሕጂ ምስ ኣመኖ ዓይናይ ተሓሶት ዓይናይ ተሓቂ ስለ ዘይፈልጦ ኣብቲ ሓሶት ላይፍ እዩ ዝነብር ከምዚኦም ዓይነት ሰባት ባይ ዘ ወይ እዚኦም እዮም እዞም ሳይኮፓት ዝበሃሉ ፓቶሎጂካል ላየርስ ናይ ብሓቂ ብሕማም ደረጃ ክሕከም ዘለዎ ዓይነት ሕማም እዩ ወላ ከምዚ ናይ ሓቂ ናይ ሓሶት መመርመሪ ብዝተጌርካሎም ብውሽጦም ነቲ ሓሶት ሓቂ ስለ ዝብልዎ ክትረክቦም እውን ኣይትኽእልኒ ኢኻ ሓሳዊ ነቲ ሓሶት ሲ ይነብርዎ እዮም ዘለዉ ሕጂ ኣብዚ መፅኡ ከምዚ ከይደብቲ ፅርግያ ዓውለ ተዛሪብዮም ማኪና ግደፍ ኢሎም ቪድዮ ኮ ኣሎ እቲኣ ኮርነር ከምዚ ኣይንከሎ ኣብ ካናዳ ከምዚ ኢለ ዛሪብዮም ግን ናይ ብሓቂ ኣሚንዎይ ማለት እዩ ሕጂ ኣብ ከሎ ኣብ ኤርትራ ከሎ ቢ 27 ገለ ዓዲ ራእሲ ተወሲዶሞ ሓዊ ይኸውንእዩ ፓቶሎጂካል ላየር ከምዝበልካዮ መብዛሕትኡ ግዜ ሕጂ ነቲ ዝብሎ ነበረ ሕጂ ፅቡቅ ነገር ነይርዎ ግን ኣዝ ኤንድ ኦፍ ዘደይ ግን ናይ ረብሓ ጉዳይ እዩ ነሩ ንዕኡ ዋላ ከምዝበልካ 3-4 መዓልቲ እታ ናቱ ታርጌት ዝነበረት ከምኡ እንድሕርዳ ገይሩ ኣሳይለም ክረክብ ከም ዝኽእል ምክንያቱ እቶም ሂማን ራይት ኣክቲቪስት እቶም ተጣባቂ ሰብኣ መሰራት ማስ ቢ ትሩ ኢካ ትብል
من يا سايت فولتن هذا الشيء نايب حق خون على الونبر بينه ابترجاه وصيحت بالاهاماتي لذلك سمباتايز غور مسو تي ابتيجيت تخاني نغازيتنيات لذلك كله تخاس لذلك نورو بوزح وين بس بزعام هاس ابت مجمري اينيرو ابكوا خلتشين 10 تنقل لذلك نبره لذلك نايرب هاي اوبورتونيتي حساوي يو لذلك هاي كله دمركا هجرافي ما هجرافون بحريات نايز ودي يزلو ان شاء الله حساوي يو اوبورتونيتي لذلك you know the same feeder they you know fly together the bahal neger allo habirom znofriyo malati gozu meti malati yeah absolutely absolutely yeah arai barahat mon lo medayna yazgerna wana honetat abzizazi minallena mezzelason bahal tihsahon rahibnak safshiu sanaygena thank you thank you